ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8 ፈረቓን ቅድሚ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ኣብ ናይ ሎሚ መደብና ኣብ ዝሓለፉ ሰለስተ ሰሙናት ብተኸታታሊ ብዛዕባ ሃገራውነት፣ ሃገራዊ መንነትን ዜግነትን ምስ ዝተፈላለዩ ምሁራትን ናይ ቃልሲ ምኩራትን ክንዘራረብ ዝቐነናሉ ይዛዘም እዩ ዝበሃል እኳ እንተዘይኮነ፣ ካብቲ ክልተ ሓሳባዊ ትሕዝትኡ ናብ ኤርትራዊ ኩንነት ብምውራድ ብዛዕባ ኤርትራዊ ሃገራውነት፣ መንነትን ዜግነትን ከመይ ይሰርሕ ብምውጋዕ ክንዛዝሞ ኢና ንሎሚ። ካብኡ ቀጺሉ እውን ሎሚ ሃገርና ኤርትራ ኣብ ምንታይ ኩነታት ኣላ? ህዝቢ ኤርትራ ኣብዚ ኩንነት እዚ ዝጥለቦ ወይ ዝሕተቶ እንታይ እዩ? ኣብ ትሕቲ ዝብል መደብና ከነውግዕ ኢና። ነዚ ኣርእስታት እዚ ብብሩህን ከም እዋናዊ ሕቶን ኣብ ምግላጹን ምስ ተሳተፍቲ ኣብ ምምይያጡን ክሕግዙና ቀሪበልኩም ዘለኹ ኣሕዋት ኣቶ ኪዳነ ሓጎስን ኣቶ ክብረ ኣብ ተስፎን እዮም። ኣብዚ ናይ ዝቐነየን ናይ ሎሚ መዛዘሚ መደብና ናይ ተኸታተልትና ተሳትፎ ዕዙዝ ምዃኑ ከፍልጥ እደሊ። ስለ ዝኾነ ኸዓ ብቁጽሪ ቴሌፎን 1-519-661-3600 ደው ኢልኩም ተሳተፉ። ይቐኒየለይ። ክቡራት ኣሕዋት፣ ከምዚ ኣቐዲመ ዝጠቐስኮ፣ ኣብቲ ቀዳማይ ኣርእስቲ ወሪድና፣ ከተቕርቦ ትደልዩ ወይ ዘለኩም ገለጻ ክተቕርቡለይ ሓትት፣ ብኣቶ ኪዳነ ክጅምር። ቀኒልና መምህር ዘርኡ፣ ከምቲ ዝበልካዮ ተኸታታሊ ሰንበታት እንድዩ ተገሊጹ ዝርእስቲ እዚ። እወ። እወ፣ ሕጂ፣ ዝሓለፈ ሰንበት ከዓ፣ ሓውና ኣቡበከር ዓልን፣ ፕሮፌሰር ኪዳነ መንግስቲ ኣብን፣ ዝያዳ ኣዕሚቖሞ ዝተፈላለየ ሸነኻቱ፣ ኣብሪሆሞ ነይሮም እሞ፣ ሕጂ፣ ኣብዚ መዛዘምታ እዚ ብዛዕባ ኤርትራዊ ሃገርነት፣ ኤርትራዊ መንነት፣ ኤርትራዊ ዜግነት፣ እቲ ታክሶኖሚ ናቱ፣ እቲ ናቱ ኩሉ ጎንታት፣ ምግላጽ ዘይኮነስ ብተግባራዊ ሸነኹ፣ ተርጉምና ኣብ ገለገለ ርእሲ ከዓ ኣትኩርና፣ ክንዛዝሞ፣ ዝሓሸ ኮይኑ ይስማዓና እሞ ኣብ ሕጂ ዋላ ከም መእተዊ ብሰለስቲኡ እተን ነጥቢ ነንሕድሕዱ ዝተኣሳሰረ ስለ ዝኾነ ኣብ ሰለስቲኡ እንዳተዘዋወርኩ ገለ ንኣሽቱ ሓቅታት ክድርቢ ክፍትን እየ። ካብኡ ምስ ሓው ክብረ ኣብ ብክተእ እሞ ከዓ ወይ ከዓ ምስ ሓተቲ ይምዕብል ማለት እዩ። ጽቡቅ። እሞ ብዛዕባ ኤርትራዊ ሃገርነት፣ ክጅምር፣ እቲ ኤርትራዊ ሃገርነት፣ ካብ 1890 ጀሚሩ ክሳብ 2018 ክሳብ እዛ እዋን እዚኣ ንዛረበላ 128 ዓመታት፣ ናይ ጭቆናን ናይ ተጋድሎን ታሪክ እዩ። እዚ እቲ ኤርትራዊ ሃገርነት ኣብ ውሽጢ እዚ ኣብ ክልል እዚ እዋናት እዚ ዝረአ፣ ናይ ህዝቢ ኤርትራ ታሪክ ማለት እዩ። ናይ ህዝቢ ኤርትራ ሃገራዊ ታሪክ ቅድሚኡ እዚ ህዝቢ እዚ ኣይነበረን ማለት ኣይኮነን። 1890 ኣይኮነን ተፈጢሩ፣ ግን እታ ኤርትራ ትበሃል ፖለቲካዊ ቅርፂ ብመስፍናዊ ስልጣን ናይ ዓዲ ጥልያን ፕሪንስ እምበርቶ እዚኣ ኤርትራ ትበሃል እዩ ብ1890 ብኣዋጅ ፈጢርዋ። ከም ተደጋጊሙ ዝተገልጸ ኣብ ቨርሳይል እንዲ ዝበሃል ወትስ ቢስማርክ ቼር ዝገበሮ ኤውሮጳዊ እወ፣ ቨርሳይል፣ እወ፣ ፈረንሳ ቨርሳይል። ሕጂ ቢስማርክ ቸር ዝገበሮ ብኣቦ ወንበርነት ናይ ቢስማርክ ንኣፍሪቃ መቓቒሎማ። ሕጂ ብመሰረት እዚ ታሪኽ ኣፍሪቃውያን ናብ ሓድሽ ምዕራፍ ተቢሉ ማለት እዩ። ተበጊሱ ካብኡ ንደሓር እሞ ሽዑ ኤውሮጳውያን፣ ኤውሮጳዊ ስልጣነ ብስልጡን ኣገባብ ኣይኣተዎን ነቲ ኣፍሪቃዊ። እዚ ግን ኣርእስትና ኣይኮነን። ኤኒወይ፣ ሕጂ ነቲ ኣፍሪቃዊ ከም ሳቬጅ ቆጺሮሞ፣ ነቲ ኤሽያዊ ሓይሊ ኸኣ ከም ባርባራዊ ሓይሊ፣ ነቲ ባርባራዊ ሓይሊ ከነሰልጥኖ፣ ነቲ ሳቬጅ ሓይሊ ኸኣ ናብ ሰብ ክንቅይሮ ኢሎም እዮም ኣትዮሞ። እዚ ብኡ መሰረት ኣይግደሶምን፣ ናይ ቀቢላ፣ ናይ ገለ ቆራሪጾም ሰሪሖም። ሕጂ ካብኡ ንደሓር እቲ ታሪኽ ናይዛ ኤርትራ ትበሃል ሽዑ ተወሊዳ ማለት እዩ፣ ከም መግዛእታዊ ኣሃዱ። ካብኡ ኣብ 1993 ከኣ ድሕሪ ክንደይ ተጋድሎ ከኣኒ ደውላ ኣፍርዩ። ደውላ ኣፍርዩ እንታይ ማለት እዩ? ሃገራዊ ናጽነት ረኺባ ከም ህዝብና ካብ 1993 ብወግዒ፣ ካብ 1991 ብግብሪ ሓንቲ ኣሃዱ ተፈጢራ ኣብ ኣህጉራዊ ሕብረተሰብ ማለት እዩ። ሓንቲ ሃገር እሞ ኔሽን ስቴት እያ ንብላ። እሞ እዚ ሕጂ ንሕና ንኤርትራዊ ሃገርነት ሕጂ ብደውላ ብሃገራዊ ናጽነት ዝተዛዘመ ዘመናዊ ተኣታትዋ ብዘመናዊ ተኣታትዋ ኢና ንሕዞ። ከመይ ማለት እዩ? እዛ ሃገር እዚኣ ሲቪካዊት ሃገር እያ፣ ዘመናዊት ሃገር እያ። ቀልጢፋ ነብሳ ሰሪዓ ከምቶም ካልኦት ኣህዛብ ናብ ዘመናውነት ትጓዓዝ በሃልቲ ኢና። እሞ ካብዚ ዝተበገሰ እዩ ኣብቲ ምንቅስቓስና እቲ ኤርትራዊ ሃገርነት ወይ ኤርትራዊ መንነት ኣይ ዞባዊ፣ ኣይ ዓሌታዊ፣ ኣይ ሃይማኖታዊ ዝበልናዮ። ስለዚ ዘመናዊት ሃገር እያ። ላቦራቶሪ ናይ ቀባይል ጎይቶት ኣይትኸውን፣ ላቦራቶሪ ናይ ሃውታትያን ናይ ዓንዳርያን ኣይትኸውን። ህዝቢ ባዕሉ ሃገሩ ክሃንጽ ኣለዎ ንብሎ። እሞ እቲ ናጽነትና ብኡ ንብኡ ናብቲ መንነትን ዜግነትን መታን ክኣቱ ነጻነትና ትርጉም ኣለዎ። ዝለዓለ ደረጃ ናይ ፖለቲካዊ ሃለዋትና እዩ። መስዋእቲ ዝተኸፍሎ ፖለቲካዊ ኩነት እዩ። ሽሻይ ክንሰርዓሉ፣ ሰላም ክንሃንጸሉ፣ ሃገርና ከነዘምንወሉ፣ ክንመሃረሉ፣ ክንከባበረሉ፣ ብቐዳምነት ኣብ ነንሕድሕድና፣ ቀጺልና ስዒብና ኸኣ ምስ ጎረባብትና ሰላም ክንሃንጸሉ እዩ እዚ ፖለቲካዊ መሳርሒ እዚ። እሞ እዚ ፖለቲካዊ መሳርሒ እዚ፣ እዚ ፖለቲካዊ ሃለዋት እዚ፣ እዚ መንነት እዚ ናይ ገዛእ ርእሱ ዜግነት ክንሃንጸሉ ኣለና በሃልቲ ኢና። እሞ ቅድሚኡ ነቲ ናይ ደገን ናይ ውሽጥን ተጻብኦታት ጌና የጓንፎ ኣሎ በሃልቲ ኢና። ከመይ ማለት እዩ? ኤርትራ ነጻ ወጺኣ ከላ፣ ዋላ ኣብዚ ናይ ሕጂ ሰላም እንድሕር ኣስተባሂልናሉ፣ ናይ ሰላም ጉዕዞ ምስ ኢትዮጵያን ኤርትራን፣ ከምዚ ኤርትራ ናብኡ ዝተመልሰት፣ ናብ ኢትዮጵያ ዝተመልሰት ገይሩ ዝርኢ ሓይልታት ብዙሕ እዩ። እሞ ሕጂ ናይ ደገ ተጻብኦታት ክንብሎ ከለና ንህዝብና የሻቕሎ፣ ንህዝብና የሰንብዶ፣ ንህዝብና ነቲ ናጽነቱ፣ ነቲ መንነቱ ይህድዶ። ሕጂ ቅንጥብጣብ ናብ ቅድመ ዘመናዊ እዋናት እናተመላለሱ ነቲ ሓድሽ መንነትና የመራስሕዎ። ከመይ ማለት እዩ? ብግብሪ ክንዛረብ፣ ዘርኣ ያዕቆብ ኣብ ግራር፣ ካብ ጎንደር ተበጊሱ ኣብ ግራር ንቱርኪ ስዒሩ፣ ኣብ ድባርዋ ንወዲ ሓዉ ስልጣን ሂብዎ ሓሊፉ። ዮሃንስ ኣብ ደጓዓሊ ከምዚ ገይሩ፣ ዶብና ቀይሕ ባሕሪ። እዚ በቲ ሜድያ ብፈነዋ፣ ናይ ዜና ፈነዋ ማዕከናት ኣቢሉ ብብዝሒ ይመጾ ስለ ዘሎ ነቲ ህዝቢ ኤርትራ፣ ነቲ ልዑላዊ ህዝቢ ኤርትራ፣ ነታ ልዑላዊት ሃገረ ኤርትራ ከም ዘየላ ቆጺሩ ዝፍኖ ተኣሽምታት እዩ። እሞ እዚ ኣዝዩ ዘሰክፍ ነገራት እዩ። ንህዝብና የገድሶ እዩ። ኩነት መንነቱ፣ ብመንነቱ እዮም ዝመፅዎ ዘለዉ። እሞ ንሕና ነቲ ዘመናዊ ዓለም፣ ነቲ ሰራርዓ ናይ ህዝቢ ንድሕሪት እንዳኸድና እንድሕር ክንትርጉሞ ኮይና፣ ሙሉእ ዓለም እንደገና ክስራዕ ማለት እዩ። ሮማዊ ስልጣን ኣብ ሚድል ኢስት እዩ ዝበፅሕ ነይሩ። ቱርካዊ ስልጣን ኣብ ባፅዕ እውን ዓድታት ፈጢሩ እዩ። ሱዳን ንባዕሉ እቲ ኢትዮጵያ ዝበሃል ኣስማት ግሪኻዊ ቃል እዩ። ካብ መረወ፣ ካብ ኣስዋን ዳም፣ ካብ ኣስዋን ዳም ካኢለ፣ ካብ ኣስዋን ምስ ኩሉ ዝተሓወ ሙሉእ ቀርኒ ኣፍሪቃ እዩ ዝኸሉ። ካብ ጅቡቲ፣ ካብ ታሪክ ናይ ሶማል ፈሊኻ ዝረአ ኣይኮነን። እሞ ኣባና ክበፅሑ ከለዉ፣ ንሱዳን ክሌም ኣይገብርዋን፣ ንጅቡቲ ክሌም ኣይገብርዋን፣ ንኬንያ ክሌም ኣይገብርዋን። ጥራሕ እዛ ኤርትራ፣ ኤርትራ ትበሃል ኣብ ናይ ቀደም ዓለም እንዳተመላለሱ ነቲ ኩነታትና ኣብ መዓት ግመ ይፈጥሩሉ። እሞ ሕጂ ኣብ ናይ ቀደም ዓለም ረጊፅና ክንካትዖም እንድሕር ኮይና፣ እወ፣ እዚ ህዝቢ እዚ እውን እኮ ሓደ ካብቲ ቀንዲ መወከሲ ናይ ስልጣነ እዩ ነይሩ እዋኑ። እዚ ሕጂ ኤርትራ ትበሃል ሃገር ተሃኒፃቱ ተደኩናትሉ ዘላ ህዝቢ፣ ገዲም ህዝቢ እዩ። ኣብ ገለ እዋናት ናይ ታሪኹ፣ ሳልሳይ እዩ ነይሩ መወከሲ። ሮማዊ ሓይሊ፣ ፋሪሳዊ ማእከል፣ ዘን ሓበሻዊ ማእከል እዩ ነይሩ። እሞ፣ ብናይ ቀደም እንድሕር ኮይና፣ ካብ በዓል፣ እንታይ ዝበሃል፣ ካብ በዓል ጣፍሲ በዓል ኣፍ ደኣ ኮይኑ እምበር፣ እቲ ኣክሱማዊ ስልጣነ ዝብሎ ናይዚ ህዝቢ እዚ፣ ናይዚ ኣብ ኤርትራ ዘሎ ህዝቢ ስልጣነ እዩ። ንሕና ኣይኮናን ናይ ኣክሱም፣ ኣክሱም እያ ናህና። ንሕና ኣይኮናን ናይ ኢትዮጵያ። እቲ ናይ ቀደም ክትዕ ክንከይድ እንድሕር ኮይና፣ ናህና ኦፍሾትስ እዮም ንባዕሎም እቲ ኢትዮጵያ። ፊደላቶም፣ ሃይማኖቶም፣ ስርርዖም፣ ሕርሻኦም ኩሉ። እሞ ሕጂ ናብ ስታት ተመሊስና ግን ናብ ዘይፍራይ ክትዓት ምምራሕ ስለ ዝኾነ፣ እቲ ቀንዲ ዘገድሰና ንዓና እንታይ እዩ? እዛ ሃገረ ኤርትራ ከም ሃገረ ኤርትራ፣ ህዝቢ ኤርትራ ተሰዊኡላ፣ ደውላዊ ስርዓት ሃኒፅላ፣ እሞ ካብ ብሕጂ ንደሓር በቲ ሓድሽ መንነትና ክንጓዓዝ ኢና። ደቅታ ሃገራዊ ደውላ ኢና። ካሕሳን ውፅኢትን ናይቲ ሃገራዊ ተጋድሎና እዩ እዚ ሃገራዊ መንነት። እሞ እቲ ዜግነት ቅድሚ ሕጂ ብሓይሊ ነይሩ። እንታይ ማለት እየ? ጥልያን መፂኡ እዚኣ ግዝኣተ እያ ኢሉ ብሓይሊ ኣባላት ናይዚ ፖለቲካዊ ስርርዕ ኢኹም ኢልና። ሕጂ ግን ተጋዲልና ባዕልና ብወለንታ ኤርትራውያን ኢና። ድሕሪ ሕጂ እውን ኤርትራውያን ኢና። ቅድሚ ሕጂ ኩሉ እቲ ስልጣን ካብ ላዕሊ ናብ ታሕቲ ነይሩ። ጥልያን ዳእዘዘካ ትገብር፣ እንግሊዝ ዝኣዘዘካ ትገብር፣ ሃይለ ስላሴ ዝኣዘዘካ ትገብር፣ ደርጊ ዝኣዘዘካ ትገብር። ሕጂ እውን ሓውና ኢሳያስ ዝኣዘዘካ ትገብር። ኖ፣ ኖ፣ ኖ። ካብ ብሕጂ ንድሓር እቲ ስልጣን ካብ ላዕሊ ናብ ታሕቲ ደይኮነሲ ካብ ታሕቲ ናብ ላዕሊ እዩ። ናይዚ ክንሰርዕ እቲ ዜግነት እንደልዮ ዘለና። ዜግነት ክንብል ከለና ንሕና ከዓ ክውንነታውያን ኢና። ብፅፍሒ ናይ ኤውሮጳዊ ምዕባለ ኣይኮንናን ንዕቅኖ። እንታይ ደኣ እቲ መሰረታዊ መሰላት፣ ኣድማሳዊ መሰላት ናይ ህዝቢ ኤርትራ ክንሃንጾ ኢና። ዜግነት ከዓ ኮነ ኢልካ ዝህነፅ ትካላዊ ሕቶ እዩ ኢልና ቅድሚ ሕጂ ብኣትኩሮ ተዛሪብናሉ ኢና። ትካላዊ ሕቶ እንታይ ማለት እዩ? ሕጂ እቲ ኤርትራዊ ናጽነት ኢልካ ናይ ኣዋጃት ኣይኮነን፣ ናይ መብጻዕታት ኣይኮነን። እንታይ ደኣ ናይ ብሓቂ ትካላት ክህነጾ ኣለዎ። መሰል ናይቲ ኤርትራ ውልቀ ሰብ ክሕሎ ኣለዎ። ድሕሪ ሕጂ ባዕልና ኢና እቲ መንግስቲ ንሰርዖ በሃልቲ ኢና ንሕና። እሱ እዩ እቲ ዜግነት። ድሕሪ ሕጂ ብተሳትፎና እዩ እቲ መንግስቲ ዝህነፅ። ድሕሪ ሕጂ ሰላም ይኹን፣ ሃገርና ምክልኻል ይኹን ህዝቢ ዝተሳተፎ ኣገባባት ኢና ክንከይድ። ከም ድላዩ ሓደ ጉጅለ፣ ከም ድላዩ ሓደ ውልቀ ሰብ ናብ ዝደለዮ መኣዝን ከምርሓና ኣይኮነን በሃልቲ ኢና። እሞ እቲ ሕቶ ዜግነት ዘለዓልናዮ፣ ሕቶ መንነት ዘለዓልናዮ፣ ሕቶ ሃገራውነት ዘለዓልናዮ ስቕ ኢልና ኣይኮናን። ነዚ ኣምራት እዚ ክንፈላሰሉ ደሊና ኣይኮናን። እንታይ ደኣ ኣብ ኩነታትና ተግባራዊ ትርጉም ንኸነትሕዞ እዩ። እሞ ሕጂ እቲ ኤርትራዊ መንነት እቲ ሃገራዊ ደውላዊ መንነት እዩ። እቲ ኤርትራዊ መንነት ሃገራዊ ዘመናዊ መንነት እዩ። እቲ ኤርትራዊ መንነት ትርጉም ዝህልዎ መሰል ኤርትራዊ ውልቀ ሰብ ምስ ዝህሉ እዩ። ትርጉም ዝህልዎ ኣብ ሃገርና ናብ ሽሻይ ምህናጽ ከነተኩር እዩ። ኩሉ ህዝብታት ገዲፍና ኸይዱ። ንሕና ካብ ከምታ ኣንቶብያ ቀዲመ ዝገለ ካብ 1890 ጀሚርና ን128 ዓመታት ኣብ ውግእ ኣሎ። ቁጠባና ኣብ ውግእ፣ ማሕበራዊ ሃለዋትና ብውግእ ፋሕፋሕ ኢሉ ኣብ ውርደት ኣለና። እሞ ካብ ውርደት ናብ ክብረት ክንድይብ፣ ካብ ሕቡኡን ቁልዑን ጥሜት ከብድና ክንዕንግል፣ ካብ ከም ድላዩ ሓደ ጉጅለ ወይ ሓደ ውልቀ ሰብ ናብ ደለየ መኣዝን ተደለየ ኩናት ተደለየ ሰላም ዝእውጀልና ባዕልና ንረግጾ እንዳፈለጥና ስጉሚ ብስጉሚ ክንቅጽል። ነዚ እዩ እቲ ዘድልየና ዜግነት፣ ነዚ እዩ እቲ ዘድልየና መንነትና። መንነትና ሙሉእ ፖለቲካዊ ትርጉማት ሒዝና ከም ህዝብና፣ ከም ካልኦት ኣህዛብ ዓለም ንቕድሚት ንኽንስጉም ብሰላም ንኽንነብር መሰልና ስለ ዝኾነ ንመሰልና ባዕልና ከዓ ክንሕለቐሉ ኢና። የቐንየለይ። ጽቡቕ ኪዳነ፣ ናብ ሓው ክብረ ኣብ ክምለስ ቀጽል እስኪ ብዝተቐርቦ ርእይቶ። Thank you ዘሩ። እዚ ብጣዕሚ ኣገዳሲ እዋናዊ ክትዕ ክካየድ ቀንዩ ከምቲ ዝገለጽካዮ። ሕጂ ምዝዛሙ ዘይኮነስ ገለ መዓርፎ ክንገብረሉ ንግዚኡ ማለት እዩ። ኣብ መጻኢ እውን ብገለ መልክዕ ክለዓል ይከኣል እዩ። እንታይ እዚ ብጣዕሚ እዋናዊ ሕቶታት እዩ እቲ ንሕና ንልዕሎ ዘለና። ሕጂ ኣብዚ ክትዕ እዚ ንሕና ከምቲ ደጋጊምና ንብሎ ንምምሃር ወይ ንገለ ዘይኮነ ወይ እውን ነቲ ነልዕሎ ዘለና ሕቶታት ብኩሉ መልክዓቱ ማለት እቲ ቴዎሬቲካል ኣስፔክት ናቱ ሙሉእ ክንገልጾ ማለት ኣይኮነን። ንሕና ዘድልየና ጥራይ ኢና ነቲ ንገብሮ ምጉት ዝድግፍ ሸነኻት ጥራይ ኢና ካብቲ ሳይንስ ወይ ካብቲ ኣፍልጦ ነልዕል ማለት እዩ። ሕጂ ካብቲ ዘለዓልናዮ ኣገዳሲ ሕቶታት እንታይ እዩ? ሓደ ስቴት ቢልዲንግ ወይ ከዓ እቲ ምሕደራ ወይ ከዓ ኔሽን ቢልዲንግ ከዓ እቲ ሃገር እንታይ ምዃኑ እዚ ክንገልጾ ከለና ነቲ ኣምር ንምግላጽ ኣይኮነን እቲ ቀንዲ፣ ግን ኣብቲ መጎት ክንኣቱ ከለና ካብ ኣፍልጦ ተመጒስና ኢና ነቲ መጎት ንምግባር እዩ ማለት እዩ። ካብኡ ሓሊፍና ፍልልይ እውን ኣሎ ኣብ መንጎ ስቴት ፎርሜሽን and ስቴት ቢልዲንግ። ዳሕራይ ብዙሕ ዓይነት ስቴት ከ ኣሎ። ሕጂ ኣብቲ ሪማርክስ ወይ ከዓ ኣብቲ ሰብ ንኣብነት ኣብቲ ዝህብዎ ገለጻታት ንምንታይ ደኣ ንዝተፈላለየ ዓይነት ስቴት ዘይትገልጹልና? ዋላ ኣብቲ ዲሞክራሲያዊ ሕብረተሰብ እንተኾነ እቲ ተመክሮ ናይ ፈረንሳን ተመክሮ ናይ ጀርመንን ተመክሮ ናይ ኣሜሪካን ካናዳን ኩሉ ይፈላለ እዩ። ዓዲ እንግሊዝ ሕጂ ኩሉ in essence ዲሞክራቲክ ስቴት እዩ ዝበሃል፣ ግን ፍልልይ ኣለዎ። ነዚ ዘይትገልጹ ንሕና ኣብዚታት ክንኣቱ ብዙሕ እንታይ ሽሙ ኣይኮነን። ንሕና ክምህር ኣይኮናን። እቲ ተበግሶ ንሕና ፖለቲካዊ ክትዕ እዩ። ፖለቲካዊ ክትዕ ክትገብር ከለኻ እቲ ዘድልየካ ካብቲ ዘሎ ኣፍልጦ ወይ ካብቲ ሳይንስ ዘድልየካ ኢኻ እተልዕል ማለት እዩ። ሕጂ ካብኡ ሓሊፉ እውን ንኣብነት ገለገለ ኣገዳሲ ነጥብታት ንኣብነት እታ መርካንቲሊስት ስቴት ወይ ከዓ እታ ወቤርያን ስቴት እዚአን እውን እንተኾነ ፍልልይ ኣለወን። ሕጂ ንሕና ነዚ ዘልዕሎ ዘለኹ ንምንታይ እዩ? ኣብቲ ናይ ሎሚ መጎተ ናተይ ሕጂ እቲ ሕጂ ዝረአ ዘሎ ዳርጋ ኣብ ከባቢ ዞናና ብሕልፊ ናቫል ቤዝ ንምሓዝ ምጉያይ ከምኡ እውን ገለገለ ዓይነት ገንዘብ ፋሕ ምባል ንኣብነት ገለገለ ሶፍት ፓወርስ ኣብቲ ከባቢ ክረኣያ ምርኣይ እዚታት ኩሉ ሕጂ እንታይ እዩ ዘርኢ? እቲ መርካንቲሊስት ቴንደንሲ ወይ እታ መርካንቲሊስት ስቴት ሕጂ ትመጽእ ከም ዘላ። ስለዚ እቲ ንፈልጦ ኢንተርናሽናል ኦርጋናይዜሽን እሞ ኸዓ እቲ ፍሬምወርክ ናቱ ይስበር፣ ካልእ ይትካእ ከም ዘሎ። ኣብቲ ዞናና ሕጂ ንኣብነት ዝሓለፈ 20 ዓመት እንታይ እዩ ነይሩ እቲ ቁርቁስ? መጀመርያ ነቲ ብሶማልያ ብገለ ዝመጽእ ዝነበረ ፓይራሲ፣ ነዚ ምክልኻል እዩ ነይሩ እቲ ፎሬን ፖሊሲ። ድሓር ካብኡ ሓሊፉ ኸዓ እዚ ናይ በዓል ኦሳማ ገለመለ፣ እዚ ናይ ቴሮሪዝም ማለት እዩ። እዚ ናይ ጥሩፍነት ናይ እስልምና ኣብ ዞናና ክብርትዕ ምስ ተጀመረ ነዚ ንምክልኻል ሕጂ ኣሜሪካ ኣብቲ ከባቢ ብምሉእ ሓይላ ትኣቱ ነይራ ማለት እዩ። ሕጂ ከዓ እዚ ተቐይሩ ከዓ ሕጂ እዚ ፍሬምወርክ እዚ ንፈልጦ ዘለና ሕጂ ይቕየር ኣሎ። ሕጂ እቲ ዞናና ዝጸልወና ነገራት ሕጂ ከም ስቴት ካልእ እዩ። እዚ ሕጂ ዳርጋ እቲ ሜርካንቲሊስት ቴንደንሲስ ናይ እተን ሃገራት ማለት እዩ። ንሱ ገና ሕጂ ስታይ ይኾን ኣሎ። ቻይና ሕጂ ፈጺማ ኣብ ታሪኻ ዝኾነ ይኹን ስታይ ዘይገበረት ሕጂ ቻይና እውን እንተኾነ ኣብ ጅቡቲ ቤዝ ኣለዋ ማለት እዩ። እተን ሶፍት ፓወርስ ኣብቲ ዞና ሕጂ ዝረኣያ ዘለዋ ብገንዘበን ማለት ከም ስዑድያ፣ ከም በዓል ዩናይትድ ኣረብ ኤሚሬትስ እዚኣተን ከዓ ኣብ ኤርትራ፣ ኣብ ሶማልያ፣ ኣብዚታት ቤዝስ ክገብራ ይጓየያ ኣለዋ ማለት እዩ። ሕጂ እዚ ኩሉ ንምንታይ እየ ዘልዕሎ ዘለኹ እንድሕር ክንብል ኮይና፣ ስኽፍታታት ኣለና ንሕና። ንምንታይ እቲ ኣብ ልዕሊ ሃገርና ዘለና ምቁጽጻር ይጠፍእ ኣሎ። ብሕልፊ ከዓ ምስዚ ኣንስቴብል ዝኾነ ሓደ ሓንጎሉ እውን ብዙሕ ስቴብል ዘይኮነ ብዕድመ እውን ዝደፍአ፣ ነዚ ኩነታት እውን ኣጸቢቑ ኣነ ብወገነይ ማለት እዩ ብዘይ ስኽፍታ ክብሎ ዝኽእል፣ ኣጸቢቑ ዘይርድኦ ጥራሕ ኣብ ገንዘብ ኣብ ገለ ሃሪፉ ዝኣቱ ውልቀ ሰብ እዚ እዩ ዝመርሓና ዘሎ። ስለዚ ኣብ ምንታይ የእትወና ከም ዘሎ ኩሉ ምስጢር እዩ ዘሎ። ስለዚ we don't know what's going on ሕጂ ኣብቲ ከባቢ። ሕጂ ብሓፈሽኡ እዚ ሕልኽልኻት እንከሎ ምስኡ ከዓ እዚ very unstable ዝኾነ ንሕና ሃገርና ዳርጋ እታ ከምቲ ኪዳነ እውን ዝጠቕሶ ዝጸንሐ ክንደይ ደም ከፊልና ዘምጻእናያ ዝሰራዕናያ ሃገር ኣብ ሓደጋ ትወድቕ ዘላ ኮይኑ እዩ ዝስምዓና ዘሎ። ብዙሓት እውን ሕጂ እንታይ ይብሉ ኣለዉ? ሕጂ እቲ ቃልሲ ሕራይ እቲ ህዝባዊ ናዕቢ ገለመለ ክለዓል ኣገዳሲ እዩ። ህዝባዊ ናዕቢ መተካእታ የብሉን። ግን እቲ ትርእይዎ ዘለኹም እቲ ከባቢና ንባዕላ ኢትዮጵያ እውን ትቕየር ኣላ። ቅድሚ ሕጂ ናይ ኢትዮጵያ ኩነታት እንድሕር ርኢናዮ፣ ኢንፋክት ነቲ ናትና ቃልሲ ዝድግፍ እዩ ዝመስል እዩ ነይሩ። ተቃወምቲ ሓይልታት ኣብ ኢትዮጵያ ኮፍ ኢለን ነይረን። ካብኡ እውን ኢትዮጵያ እውን እንተኾነ ምስቲ መንግስቲ ዝኾነ ይኹን ታሽሙ ይነበራን። ሕጂ ግን እቲ ናይ ኢትዮጵያ ኩነታት እውን ይቕየር ኣሎ። ኢትዮጵያ ንርእሳ እውን ኣብቲ ናይ ምኽዳም እንታሽሙ ኣትያ ከይትህሉ ዝብል ጥርጣረ ኣሎ። ምንታይ እታ UAE ትገብሮ ዘላ ዓይነት ምትእኽኻባት መዓት ገንዘብ ከዓ ተፍስስ ዘላ እዚ ንባዕሉ ሕጂ ንኣብነት እንታይ ዝብል ክትዕ ኣሎ? ገለገለ ሕጂ ንሰምዖ ካብ ገለገለ ፈነወ ዜና፣ ኤርትራን ኢትዮጵያን ሲ ሓደ ዓይነት ኔቪ፣ ሓደ ኔቪ ክገብራ ተሰማሚዐን ገለ ዝበሃል ታሽሙ ኣሎ። ይኹን ኣይኹን ግን እዚታት ገለመለ ስኽፍታታት እዩ ናይ ዘምጻልካ ማለት እዩ። ሕጂ እሞ ነቲ ቃልስና ሕልኽልኽ የብሎ ድዩ? ንሕና እቲ ቃልስና ህዝባዊ ናዕቢ፣ ህዝባዊ ቃልሲ ስለ ዝኾነ፣ ካብ ኣብ ውሽጢ ኤርትራውነት ወይ ከዓ ኣብቲ ኤርትራዊ ዓቕምን ኣእምሮን ዝምርኮስ ስለ ዝኾነ፣ ዝኾነ ይኹን ደገፍ ካብ ደገ ካብ ገለ ስለ ዘየድልዮ፣ ንሕና ብዙሕ ስኽፍታ የብልናን። ፎኩስድ ኮይና ኣብቲ ቃልስና ንሕና ኢና ክነካይድ ዘለና። ኢሪስፔክቲቭ እቲ መንጎና ወይ ኣብ ከባቢና እንታይ ይካየድ ኣሎ፣ እዚ ብዙሕ ዘገድስ ኮይኑ ኣይስማዓንን ኣነ ብወገነይ። ግን እቲ ዝኸይድ ዘሎ ነገራት ሸለል ክንብሎ ይንኽእልን ኢና። ካብ ቁጽጽርና ወጻኢ ብዙሕ እዩ። ሕጂ ንኣብነት እቲ ሕጂ ዝረአ ዘሎ እቲ ዞና እንታይ እዩ? ናይ ቀጠር፣ ቻይና፣ ተርኪ፣ ፓኪስታን፣ እዚ ሓይልታት እዚ ብሓንሳብ ብሓደ ሸነኽ ኣሎ። በቲ ሓደ ሸነኽ ከዓ ዩናይትድ ኣረብ ኤሚሬትስ፣ ሳውዲ ኣረቢያ፣ ከምኡ እውን ኣሜሪካ ዘላቶ፣ እዚ ከዓ ብሓደ ሸነኽ ይረአ ኣሎ ማለት እዩ። ስለዚ እዚ ቁርቁስ ናይዚ ክልተ ሓይልታት እዚ ነቲ ዞናና ይጸልዎ ኣሎ፣ ይጸልዎ ኣሎ። ሕጂ ብዘይ ምኽንያት ኣይኮነን። ንኣብነት ኢሳያስን ኣብይን መጀመርያ ኣብ ዩናይትድ ኣረብ ኤሚሬትስ ኣብኡ ከይዶም መዳልያ ተሸሊሞም ማለት ሰላም ስለ ዝገበሩ። ሕጂ ድሒሩ ከዓ ኣብ ስዑድያ እቲ ፋንፋን ዝነበረ እቲ ኣብኡ ዝነበረ ኣከባብራ ካልእ ነገር እዩ። ኣብኡ ከዓ ከም ብሓድሽ መዳልያ። ሕጂ እዚኣተን ሃገራት እዚኣተን ሲ እንታይ ገዲሽወን? ቅድሚ ሕጂ ነይረን ግን ኣብቲ ከባቢ ዋይ ሕጂ መፂአን፣ ሰላም ክግበር ኣሎ፣ እሞ ከዓ ነቶም መራሕትኻ መፂእካ ዝለዓለ ናይ ሃገር መዳልያ ትህቦም ገለ እዚታት ገለ መለ እቲ ጥርዋ ዳይሬክት ምዃኑ የርእየካ ማለት እዩ። እሞ ንሕና እቲ ፀገማት ናትና ዳርጋ ይቕየር እዩ ዘሎ። ድሓር እቲ ኩነታት ኣብ ውሽጢ ዘሎ ከዓ ዝኾነ ይኹን ምቕያር፣ ኢንፋክት እቲ ታሽሙ ናብ እቲ ጭቆና ይብርትዕ እዩ ዘሎ። ሕጂ ለንቅነ እታ ቁሩብ ዘሰክፈትኒ ንኣይ እንታይ እዩ፣ ቁሩብ ንቁሩብ መዓልታት እቲ ናይ ዶብ ናይ ኢትዮጵያን ኤርትራን ተኸፊቱ ነይሩ። ሕጂ ኣብዚ ምኽፋት ናይ ታሽሙ ሕጂ ዳርጋ ገለገለ ታሽሙ ተሃዙታት ናይቲ ህዝቢ ማለት ነቲ ኩነታት ተጠቒሙ ካብ ሃገር ሃዲሙ ዝኸደ ብጣዕሚ ዘሰክፍ እዩ። ሕጂ ታሽሙ እንታይ እዩ ዝበሃል ዘሎ ማለት ብሓፂሩ እቲ ሃገር ሲ ተዓንዩ እያ ዘላ። ካብ መሰረታዊ ኤለመንት ሃብትን ክብረትን ናይ ሓንቲ ሃገር ህዝባ እዩ። ድሕሪ ህዝባ ትኸስር ኣልያ ኮይና እታ ሃገር ትፈሽል ኣላ ማለት እዩ። ደጋጊምና እውን ገሊፅና ነርና ዝሓለፈ ግዜ ኤርትራ is a failed state። ስለዚ ሓደ failed state ንምልዓል ኢና ንኸይድ ዘለና። It doesn't matter ፕሬዚደንት ኣለና ዘይብልና፣ ውሕስነት ናይ ህይወት የለን ኣብ ኤርትራ፣ ንብረት ውሕስነት የለን ኣብ ኤርትራ፣ ልዕልና ናይ ሕጊ የለን ኣብ ኤርትራ። Failed state እያ ብኩሉ መዐቀኒታት። ስለዚ ነዛ failed state ከመይ ጌርና ኢና ካብቲ ዘላቶ ታሽሙ ነልዕላ? እዚ እቲ ናትና ኣተኩሮ ማለት። ስለዚ ካብ failed state ከዓ ንሕና ታሽሙ ኣይንፅበን ኢና። ራህዋ ንህዝቢ ዝህብ መንግስቲ ንፅበን ኢና። ስለዚ እቲ ክንገብሮ ዘለና ብዘይ ጥርጥር እዩ። እቲ ንገብሮ ዘለና ቅኑዕ እዩ። እሞ ከዓ እቲ ነልዕሎ ሕቶ እምበኣርከስ በዚ መንፅር እዚ ክንሪኦ ከለና እቲ ጉዳይ ሃገር፣ ጉዳይ ሃገርነት፣ ጉዳይ ዜግነት እዚታት ንብሎ ዘለና ኣገዳሲ ኣምራት እኳ እንተኾነ ዋናዊ እዩ። ኣብዚ ግዜ እዚ በዚ ጉዳያት እዚ ምክታዕ ብጣዕሚ ኣገዳስን ቁም ነገራውን እዩ እየ ዝብሎ ኣነ። ስለምንታይ እዚ እቲ መሰረት ናይ ሓንቲ ሃገር። ሕጂ እቲ ሃገርና ኣብ ሪሊ ኣብ ሕማቕ ኩነታት ከም ዘላ እቲ ዘንፀላልወና ዘሎ ከባቢና ከዓ ከምቲ ዝገልፆ ዝፀናሕኩ ብዙሕ ደጋፍን ኣሕጓስን ኣይኮነን። ስለዚ ኣብ ጥቕሚ ዝተመርኮሰ ኣይኮነን። ማለተይ ኣብ ሕቶ ናይ ህዝቢ ዲሞክራሲ፣ እዚ ህዝቢ ዝመሰል ኣብዚ ዝተመርኮሰ ኣይኮነን። እቲ ኢንተርናሽናል ትራንዛክሽን ኣብቲ ከባቢ ዝኽየድ ዘሎ ጥቕመይ ጥቕምኻ እዩ። ጥቕመይ ጥቕምኻ ስለ ዝኾነ ሕጂ ናይ ኤርትራ ጥቕሚ ድዩ ወላ ናይ ኢሳያስ ጥቕሚ? እዚ ፍልልይ ኣለዎ፣ ንሪኦ ኣለና ክሊርሊ። ሕጂ ንሕና እምበኣርከስ ከምቲ ደጋጊመ ክገልፆ ዝፀናሕኩ ካብ ደገ ንፅበዮ ኣይኮነን እቲ ለውጢ፣ ለውጢ ብኣና እዩ፣ ብኤርትራውያን ስለ ዝኾነ ድማ ናይ ብሓቂ ተስፋ ንምቑራፅ ዘይኮነስ እቲ ኩነታት ከቢድ ምዃኑ ይተሓላለፍ ምዃኑ ንምብራህ እየ ዝዛረቦ ዝፀናሕኩ። ግን we will do it. Thank you. ዘሩ። ኦኬ፣ ክብረኣብ፣ ሞስትሊ ኣብቲ ሕጂ እንታይ ይኸውን ኣሎ ከውግዓና ጸኒሑ ክብረኣብ፣ ነቲ ኣቐድም ኣቢሉ ክዛዘም ዝደለኽዎ ነጥቢ ቁሩብ ሰጊርዎ ኣሎ። ብዝኾነ ኪዳነ ናባኻ ክምለስ። እወ፣ ካብቲ ከነዋህልል እንዲና ንፍትን ዘለና ነተን ግዝያዊ፣ ከምቲ ሓው ክብረኣብ ዝበሎ ግዝያዊ መዛዘምታ ክንገብረሉ። ሓደ፣ እቲ ፖለቲካዊ ምዕባለታት ኣብ ዞናና ሓው ክብረኣብ ክገልጾ ዝጸንሐ፣ ህዝቢ ኤርትራ ኣብኡ ሙሉእ ተሳትፎ የብሉን። ሕጂ ሕቶ ዜግነት ከነልዕሎ ከለና ሓንቲ ሃገር ዘይንጡፍ ዜግነት ዘለዋ ሃገር ሓደ ጉጅለ ዘይኮነስ ብሓደ ውልቀ ሰብ ጥራሕ ዝውሰን እንድሕር ኮይኑ ሃገራዊ መንነትና ይህደድ ኣሎ። ሃገራዊ ዓቕምና ኣብ ስራሕ ይውዕል የለን። እንታይ ይኸውን ኣሎ ኩነታት ክንፈልጥ የለናን። ስለዚ ሓደ ካብቲ ተጻብኦ ናይ ኤርትራዊ መንነት፣ ኤርትራዊ ሃገርነት፣ ኤርትራዊ ዜግነት ሕጂ ጉዳይ ሕቶ ስልጣን ኣብ ኤርትራ እዩ። ፖለቲካል ዘራርባ ሕቶ ስልጣን ኣብ ኤርትራ እንታይ ማለት እዩ? ሕቶ ስልጣን ኣብ ኤርትራ ኣይተፈትሐን ኣሎ። ሕቶ ስልጣን እንታይ ማለት እዩ? ሃገርና ነጻ ምስ ወጸት እታ ዘመናዊት ደውላን እቲ ህዝብን ከመይ ይዋሰብ ኣይተወሰነን። ካብ ለዓቱ እዩ ህዝብና ወፂኡ ዘሎ፣ ካብ መንነቱ፣ ኣውፂኡ፣ ካብ ታሪኹ ኣውፂኡ፣ ስረ ኣልቦ ኣካይዳታት እዩ ዝኸይድ ዘሎ። እሞ ሓደ ህዝቢ ሲ ካብ ላዓቱ ደውፀኻዮ ባዴላ፣ ባዴላ ሕጂ ካብ ላዓት ተደይብሉ ባዴላ ኮይኑ ክሰርሕ ኣይክእልን እዩ። ማዕፂድ ላዓት ተደይብሉ ሕጂ እዚ ህዝቢ እዚ ንታሪክ ህዝብና ሃሪምዎ እዚ ሓይሊ እዚ። ፍሉጥ ኣካያይዳ የብሉን። ዘመናዊ ኣካያይዳ ኣይኮነን። ምናልባት ንሕና ጥራሕ ኢና ከምዚ ኣካያይዳ ዝኽእልና። ስለዚ ኣብዚ ሕጂ መዓት ለውጥታት ዘለዎ ኩነታት ህዝቢ ኤርትራ ሕሳቡ ክገብር ኣለዎ። ሓደ ካብቲ ተፃብኦና እንታይ እዩ ኢልና ብሸነኽ ኢትዮጵያ ነቲ ሃገራዊ መንነትና ዝህድድ ኢልና። ካልኣይ ሕቶ ስልጣን ኣብ ኤርትራ ወዓል ሕደር ደይብሉ ሕጂ ንሕጂ ክፍታሕ ኣለዎ። ሕጂ ብዛዕባ ዜግነት ክንዛረብ እንድሕር ኮይንና፣ ብዛዕባ ሃገርነት ክንዛረብ እንድሕር ኮይንና፣ ብዛዕባ መንነት ክንዛረብ እንድሕር ኮይንና፣ ዋ፣ ጭቆና እኮ መምህር ዘርኡ፣ ጭቆና ኣብኡ ከሎ እኮ፣ ነፃ የውፅኣካን እዩ። ብደይ ተቓሊስካዮ። ወል፣ ዝተጋነነ ኣብነት ክትብሉኒ ትኽእሉ ኢኹም፣ ግን ብዕራይ እኮ ጭቁን እዩ። ግን ክቃለስ ስለ ደይኮነ ንሓዋር እዩ እቲ ጭቆና ቅፅል። ንሕና ከብቲ ይኮናን፣ ከም ከብቲ እዩ ሓውና ኢሳያስ ዝገዛእና ዘሎ። እሞ ሕጂ ከምቲ ሕጂ ብሓው ብርሃነ ኣብርሀ ዝተጀመረ ኩሎም ሚኒስተራት ክስሕቡ ኣለዎም ካብ ስልጣኖም። ብግብሪ ክንዛረብ ኩሎም ሚኒስተራት፣ ናይ ሚኒስተራት ስራሕ ይገብሩ ስለ ዘየለዉ እቲ ዜግነት ናይ ኤርትራዊ ጥራሕ ኣይኮነን ደስኪሉ፣ እቲ ተራ ናይ ካቢነት ደስኪሉ እዩ። ተራ ናይ ሃገራዊ ባይቶ ደስኪሉ እዩ። ሕጋዊ ይኮነን እቲ ካይዳ ንኸዶ ዘለና። ካብ 1994 ድገለ ክሳብ 1997 ግዝያዊ መሰጋገሪ መንግስቲ ተኣዊጁ ብኤርትራ። ካብኡ ንድሓር በይናዊ ናይ ሓደ ውልቀ ሰብ ኣካይዳ እዩ ዝኸይድ ዘሎ። ሕጂ ኤርትራ ዘመናዊት ኣይኮነትን። እንታይ ገዲስና ኣነ ፈሺሉ ድዩ ፈሸል እንድብል? ቅድሚ ምፍሻሉን ዘይምፍሻሉን ኣብ ከሎ እዩ ፈሺሉ። ዘመናዊ ስርርዕ የለን፣ ሃገራዊ ስርርዕ የለን፣ ንመንነትና ዘኽብር ስርርዕ የለን። ሃገራዊ መንነት ዝበልናዮ እንታይ ድዩ? ብተሳትፎ ናይ ህዝቢ ክትከይድ እያ ንደሊ። እታ ናይ ቀደም ኤርትራ ትምዕብል ካብዛ ናይ ሕጂ ኤርትራ። እሞ እዚ ኩሉ መስዋእትናን ገለመለናን ንመሰልና ክነረጋግፅ፣ ክንስልጥነሉ፣ ሽሻይና ክንሰርዓሉ፣ እዚ ኩሉ ሓደ ሰብኣይ ንበይኑ ኸዲና። ስለዚ እቲ ሃገራዊ ሓይሊ ሓውዘሩ ኣነ ንስኻን ክብረ ኣብን ክንሓፍር ኣለና። ህዝብና ከምዚ ኢሉ ክዋረድ ከሎ ካብ ነፍሲ ወከፍ ሰብ ካብ ነፍሱ ክትስእ ኣለዎ። ሕፍረት ካብ ኩርዓት እዩ ዝመፅእ ይብሉ ሓሰብቲ። ዝለዓለ ሕፍረት ካብ ዝለዓለ ኩርዓት እዩ ዝመፅእ። ንሕና ኩርዓት ኣይኮናን ከምዚ ኢሉ ሃገር ህዝብና ክባሳበስ ኣብ ቅድሚ ዓይንና ኩርዓት ኣይኮናን። እሞ ሕጂ ኤርትራዊ ዜግነት የለን፣ ይረጋገፅ፣ ይሰራሕ። ኤርትራዊ መንነት የለን፣ ኤርትራዊ ሃገርነት ተበላሽዩ፣ ተሰሪዙ፣ ተበሪዙ። እዚ ኢና ንብል ዘለና ንሕና። እሞ ሕጂ ተን ቀንዲ እንታይ እዩ? እቲ ሃገራዊ ሓይሊ ብቀዳምነት ፍሽለት ሃገራዊ ሓይሊ፣ ፍሽለት ሲቪካዊ ሓይሊ ዝፃወተልና ዘሎ። ንሕና ብተደጋጋሚ መንገዲ ኢልናዮ ኢና። እቲ ኣዘምናዊ ሕልና፣ እቲ ሲቪካዊ ሓይሊ፣ ኣዘምናዊ ሕልና ዝውንን ሃገራዊ ሓይሊ ናቱ እያ ኤርትራ። ብስፖንሰርሽፕ ናይዚ እያ ትኸይድ። ንሱ ፈሺሉ ንዋረድ ኣለና። እቲ ቀናእ፣ እቲ ብድሕሪ ተረፍነት ናይ ህዝብና ዝሓምም እዚ ሓይሊ እዚ ተጠርኒፉ ገለ ቁም ነገር ክገብር ኣለዎ። ብዘይ ወዓል ሕደር ምድንጓይ ማለት ነቲ ዝቐብሮ ዝሰኣነ ኣቦ፣ ዝቐብራ ዝሰኣነት ኣደ ሓንሳብ ኣይተዳለናን ምባል እዩ። ምድንጓይ ማለት ነታ ኣብ ጎደና መቐለ ተደርብያ ዘላ ስድራ ቤት፣ ኖ፣ ኣይተቐረብናን ኣለና ምባል እዩ። እዚ ድዩ እቲ ሃገራዊ መንነት? ነዚ ድዮም እቶም ጀጋኑና ተሰዊኦም? እሱ እዩ እቲ ሕቶ። ከሕፍረና ኣለዎ ኩነታትና ንኽንብል ኢና ነልዕሎ ዘለና። ንስለ ምዝራብ ኣይኮናን ንዛረብ ዘለና። እሞ ሕጂ፣ ሓደ እዚ ሃበስ ቀበስ ናይ ኣጋዓዝያን ዶ ገለመለ ዶ ዝበሃል ኣብቲ ታእሽምታትና ዘሎ፣ እዚ ክፅፋዕ ኣለዎ፣ ክልግስ ኣለዎ። ዋላ ንዕቕናዮ ተኸድና ዕግርግር ይፈጥረልና ኣሎ። ናይ ደገ ሓይልታት ዝመወልዎ ክኸውን ኣሎ። ኣጋዓዝያን ዶ ግእዛውያን ዶ በዚ ዝቀውሙ ሃገር የለን። ግእዛውያን እንታወት እዮም እዚኦም ኣጋእዛውያን? ኣጋእዛውያን ግእዝ 3500 ዓመት ይገብር፣ ምስ ሕጂ ድማ ኣሜሪካ 5500 ዓመት ይገብር። ኣብ ኣካዳ ደብ ገለ መሶጶጣምያ ይኸይዱ እንድሕር ግእዛውያን ክኾኑ ደልዮም። ግእዛውያን ኣብ ጅቡቲ ኣለዉ፣ ግእዛውያን ኣብ ሶማል ኣለዉ፣ ግእዛውያን ኣብ ማውሪታንያ ኣለዉ፣ ግእዛውያን ኣብ ኣልጀርያ ኣለዉ። ግእዛውያን ኣብ ኩሉ ዝኸዱ ከሕበሽብሽ ከሎ እዚ ህዝብና እዚ ኣብቲ መስርሕ ናይ ምሕብሽባሽ፣ ኣብኡ ዝነበረ ሓደ ቅንጥብጣብ ታሪኽ እዩ። ስለዚ ዋላ ኣብ ናይ ቀደም እውን ኣይንዛረብን ማለት ኣይኮነን፣ ክንዛረብ ንኽእል ኢና። ግን እንታይ ኢልና ኢና ብዛ ሃለውለው ንኽእል? ሕጂ፣ ሕጂ፣ ሕጂ ንደሚ ኣለና። ሕጂ፣ ሕጂ፣ ሕጂ ኤርትራዊት ስድራ ቤት ፋሕፋሕ ኢላ ኣላ። ንሰላም ክንገብር ምስ ጎረባብትና ኣብ ዘይበቃዕናሉ እዋናት ኣለና። ሕጂ እታ ህፅፅቲ ጉዳይ እንታይ እያ? ኣብ ኣስመራ ዘመናዊ ስልጣን ሕጂ ይሰራዕ። ደንጉና ኸማን ሕጂ ነፍሲ ወከፍና ይተስእ ዜግነቱ፣ መንነቱ፣ መሰል ማለት እኮ እዩ ዜግነት፣ ዘመናዊ መሰል ማለት እዩ። እሞ ሕጂ ኤርትራ ነፃ ምስ ወፀት ንመጀመርያ ግዜ እቲ ስልጣን ናብ ህዝቢ ይርከብ፣ ልዑላዊ ህዝቢ ምፍጣር። ልዑላዊ ህዝቢ ክንፈጥር ኣይከኣልናን። ህዝቢ ዓለም ግን ኦኬ ከም ሰብኩም ሃገር ህነፁ ኢሉ ንልዑላውነትና ኣሚንሉ። እሱ እቲ ክሕፍረና ዘለዎ። ናብ ተግባራዊ ፖለቲካዊ ትርጉም ነምፅኦ ኣለና እቲ ዜግነት። ዜግነት መሰል ማለት እዩ ንብል ኣለና። ብደረጃ ዓቕምና መሰል ንሕና ኤውሮጳውያን ንኹን ኣይበልናን፣ ብፅፍሒ ናይ ኤውሮጳዊ ምዕባለ ይተዓቀን ኣይበልናን። ግን ሳእንኻ ማዕረ እግርኻ ብሉ። እቲ ጉዳይ እኮ ናይ ሳእንኻ ማዕረ እግርኻ ዘይኮነስ ሳእኒ የብልናን፣ ጥራሕና ወፂና። ከመይ ጌርና ሳእኒ ንወዲ? እሱ እቲ ሕቶ። ስለዚ ኣብ ኤርትራ ዜግነት ዝበሃል የለን። መሰል ናይቲ ውልቀ ሰብ ኣይተረጋገፀን። መሰል ናይቲ ጉጅለ ኣይተረጋገፀን። መሰል ናይቲ መሪሕነት ኣይተረጋገፀን። እሞ ንሕና ከም ምንቅስቃስ መጠን ህዝብና ይጋባእ፣ ሃይሉ ሃገሩ ይስራዕ። ኩልኹም ሚኒስተራት፣ ናይ ኤርትራ ሚኒስተራት ትኾንኩም ሕጂ ካብ ስልጣን ክትስሕቡ ኣለኩም። ኩልኹም ጀነራላት፣ ናይ ኤርትራ ጀነራላት ክትኮኑ ንፅዋዕኩም ኣለና። ሰራዊት ኤርትራ፣ ናይ ኤርትራ ኣብ ክንዲ ናይ ኢሳያስ ክትከውን ንፅዋዕካ ኣለና። እሞ እቲ ሃገራዊ ሓይልኻ ቀልጢፉ ቁም ነገር ክገብረሉ ብዝኽእል መንገዲ ነብሱ ክሰርዕ ንፅዋዕ ኣለና። የቐንየለይ። ግርም፣ ኪዳነ፣ ክብረ ኣብ ዳግማይ ዕድል ክህቦ እሞ ናብ ተሳተፍትና ክድውሉ ዕድል ክህብ እየ ድሕሪኡ። ቀጽል ክብረ ኣብ። ግርም፣ thank you ዶሩ። ከምቲ ኣቕድም ኣቢልና ትንክፍ ዘበልናዮ፣ እቲ pieces of liberal piece ዝብልዎ እንታይ ማለት እዩ? ነናእሽቱ ነገራት ናይቲ ሊበራሊዝም፣ እዚ ኣብ መጨረሻ 20፣ 21 ክፍለ ዘመን ዝረአ ዝነበረ፣ እሞ ከዓ ገለ ኖርማቲቭ ፍሬምወርክ ናብቲ ዓለም ከምፅእ ዝፈተነ፣ ሕጂ ንሱ ዳርጋ ይተባበር ኣሎ። ኣብዚ ሕጂ ዘለናዮ ብሕልፊ ብምምራፅ ናይ ትራምፕ፣ ከምኡ እውን ናይ ቱርኪ ምልዓል ዶ ገለ ዶ፣ እዚ ኣሜሪካ ፈርስት፣ ኣሜሪካ ወይ ገለ ፈርስት፣ እዚታት፣ እዚ ሓደ ዴንጀረስ ቴንደንሲስ ወይ ከዓ ሓደገኛ ዝኾነ ቴንደንሲስ ይፈጥር ኣሎ። እዚ ንኣና ከዓ ይትንክፍ ኣሎ፣ ከምቲ ክብሎ ዝፀናሕኩ። ሕጂ እታ ኔሽን ንሕና ንፈልጣ፣ ብክንደይ መስዋእቲ ዝተረጋገፀት፣ እዚኣ ሕጂ ከይኮነት ከላ ዳርጋ ትብርዕን ኣላ። ኣነ ይሰግእ እየ። ሕጂ ሓደ ካብቲ ቀንዲ እንታይ 27 ዓመት ዝኾነ ይኹን ሓዊ ኣቡበከር ዝሓለፈ ገለፃ ናቱ እንታይ ኢሉ ነይሩ? እዚ ሃገራዊ ተርቢያ ወይ ከዓ እቲ ምህናፅ ማለት እዩ። ሃገራውነት ዳርጋ ፈሺሉ እዩ። ሕጂ እንታይ እዩ? ሃገር እንድሕሪ ህዝቢ ጠንጢንዋ ዝኸይድ ኮይኑ፣ ኣብቲ ሃገር ኣብ ደገ ይኹን ኣብ ውሽጢ ዘለኻ እንተ ደኣ በቲ ነቕዓት ናቱ ማለት እዩ። ኣድላይ እሞ ኸዓ ግን ነንሓድካ ከናቑተካ ዘይብሉ፣ ከምቲ ንሱ ዝገለጾ እንታይ እዩ? ኣድላይ እዩ። እዚ ናብ ሳብ ናሽናል ዶ ገለ ዶ ክንብሎ ይንኽእል ኢና። ፍሉይነት እዩ ዝበሃል። ሕጂ እዚታት ላዕለዋይ ቦታ ኣብ ዝሕዘሉ ግዜ እታ ሃገር ዳርጋ ዝግደሰላ ብዙሕ የለን፣ ተዓንያ እያ ዘላ ዝብል ስግኣት ኣቕሪቡ ነይሩ። እዚኣ ብወገነይ ብጣዕሚ ኣገዳሲት እያ ኣብዚ ክልተአና። ሕጂ ህግደፍ ሃገራዊ ህንፀት መደብ የብሉን። ናይ ህግደፍ ከምቲ ቅድሚ ሕጂ ዝገለፅናዮ እንታይ እዩ እቲ ናቱ ሃገራዊ መደብ? ሶሻል ኢንጂኒሪንግ። ንሱ ሓደ ዓይነት ፍሉይ ኤርትራዊ ክፈጥር ዝፍትን ፈሺሉ ከዓ እዩ። ዋላ ንሱ እውን ኣሚኑሉ እዩ። እንድሕር ትምህርቲ ፈሺለ ኢሉ ሓደ ስልጣን ኩሉ መደባቱ ፈሺሉ ማለት እዩ። ህግደፍ ከዓ ቅድሚ 2 ዓመት ኣብታ ሕድሪ ትብል መፅሄቶም ባዕሎም ከም ዝገለፅዎ ትምህርቲ ናቶም ፈሺሉ እዩ፣ መደባት ናቶም ፈሺሉ እዩ። ስለዚ ህግደፍ ኣብ ኩሉ መደባታቱ ፈሺሉ እዩ። ሃገር ክሃንፅ ኣይከኣልን ኣይኽእልን። ዓቕሙ እውን የብሉን። ዓቕሙ ህግደፍ የብሉን። ሃገር ክሃንፅ ኣይኽእልን። ህግደፍ ሓደ ውልቀ ሰብ እዩ። እቲ ውልቀ ሰብ ከዓ ይኣርግ እዩ ዘሎ። That's it። ሕጂ ዛቲ ምሕሳብ ኣቋሪፅዎ እዩ። እቲ ዝገርም እቲ ሳይኮሎጂ ናይዚ ውልቀ ሰብ እዚ እንድሕር ክንሪኦ ኮይንና ኣብ ኣዲስ ኣበባ ከይዱ ልቡ ከምዚ ታሽሙ እቲ ተሓዋስ ናቱ ምቁፅፃር ሲኢኑ ልቡ ኣፉን ክስዕም ኣብ ኤርትራ ሓንቲ መዓልቲ ከምኡ ገይሩ ይፈልጥን እዩ። ሕጂ እንታይ ንማለት እየ ዝብሎ ዘለኹ፣ እቲ ዝዛረቦን ዝብሎን ነገራት ዘይፈልጥ ሓደ ኣንስቴብል ዝኾነ ውልቀ ሰብ እዩ። ሕጂ ኣብዚ ብጣዕሚ ተሃዋሲ ዴንጀረስ ኩነታት ኣብቲ ከባቢ ዘሎ ዝመርሐና ዘሎ ማለት እዩ። ምስኡ ከዓ ደጋጊምና ከም ዝበልናዮ ኩሉ ነገራት ምስጢራዊ እዩ። ምስጢራዊ ስለ ዝኾነ ከዓ ኣይንፈልጦን ኢና፣ እንታይ ከይድ ከም ዘሎ ኣይንፈልጥን ኢና፣ ስምማዓት ኣይንፈልጦን ኢና። እሞ ሕጂ እንታይ ንማለት እዩ፣ እቲ ሃገር በቲ እቶም ደቂ ሃገር ብምግዳፍ በቲ ካልእ ከዓ በቲ ዝግበር ዘሎ ከባቢና ማለት እዩ፣ እቲ ስምማዓት ይኹን ካልእ ኣብ ምንታይ ተኣቱላ ኣይንፈልጥን ኢና ዘለና። ሕጂ እቶም ደቂ ሃገር እዚኣ ሕሳብ ግበሩ። ሕጂ ችግር ኣለና። ሓደ ካብቲ ቀንዲ ችግር ናትና እቲ ኤሊት ኣብ ኤርትራ ፍራክቸር እዩ። ሕጂ እንታይ እየ ዝብል ዘለኹ፣ እቲ ኤሊት ፍራክቸር ፖለቲካል ቲዮሪ ክበሃል ከሎ እንታይ እዩ እቲ ፀገምና እዚ እዩ ዝብል ኣነ። ብሙሉእ እቲ ኤሊት ኣብ ደገ ዘሎ ውሽጢ ፍራክቸር እዩ፣ ክተኣኻኸብ ይኽእል የለን። ሕጂ መዓት ኢጎታት ከዓ ንርኢ ኣለና። ስለዚ እዚ ክስገር ኣለዎ። ተሰጊሩ እቲ ኤሊት ኣብ ደገ ይኹን ኣብ ውሽጢ ይኹን ዘሎ ክሓምም ኣለዎ። ከምቲ ኪዳነ ክብሎ ዝፀንሐ እታ ኣብ ጥሜት ትግረፍ ዘላ ስድራ ቤት፣ እታ ኣብ ፈቆዶ ጎደናታት ተደርብያ ዘላ ኣብ ሱዳን ይኹን ኣብ ኢትዮጵያ ስድራ ቤት ይኹን ቆልዑ ይኹን መንእሰያት፣ እቶም ኣብ ሊብያ ይኹን ኣብ ገለ ይኹን ኣድሕኑና እናበሉ ዝበኽዩ ዘለዉ መንእሰያት፣ እቲ ኩሉ ሽግራት ናይ ኤርትራ ማለት እዩ። እቶም መዋእሎም ኣብ ድፋዕ ነይሮም ሕጂ ኣይተድልዩናን ኢኹም ዝበሃሉ ዘለዉ ኣባላት ናይ ሰራዊት ሓርነት፣ ምናልባት ድሕሪ ሕጂ ኣይተድልዩን ትኾኑ ዝበሃሉ ዘለዉ መራሕቲ ናይ ሰራዊት ዝነበሩ፣ እዚ ኩሉ ጠብጢብካ ክውዳእ ዘይክእል ሽግራት ናይቲ ሃገር ግዜ ዝሓትት ኣይኮነን። ሕጂ እቲ ካብ ልዕሊ ካብ ፐርሰናል ኢጎስ እቲ ሃገራዊ ፀገም ስለ ዝዓቢ እቲ ኢጎ ኣነ ኣፒል ክገብር ዘለ ኣብቲ ኤሊት ኣብ ደገ ዘሎ ብሕልፊ ሃገራዊ እንታሽሙ ንሱ ዕዙዝ ስለ ዝኾነ ንሱ ቀዳምነት ሂቡ እቲ ኩሉ እቲ ኤርትራዊ ብደገ ዘሎ ከምኡውን ኣብ ውሽጢ ዘሎ ጉዳይ ንሃገሩ ዓዚዝዎ ኣብ ጉዳይ ንሃገሩ ክጥምት እየ ዝደሊ ኣነ ብወገነይ። እዚ እየ ክላቦ ከዓ ዝደሊ። ስለዚ እቲ እንብሎ ነገራት እንታይ እዩ? ብጣዕሚ ብጣዕሚ ኣብ ሓደ ሓደገኛ ኩነታት ኢና ዘለና ከም ኤርትራ መጠን። እዚ ንምግናን ኣይኮነን ወይ ከዓ ነቲ ኩነታት ስኢልካ ካብ ዓቕሙ ንላዕሊ ንምዕባይ ኣይኮነን ወይ ንገለገለ ንክጠቕመካ ተንፅፎ ሓደ ፍሬምወርክ ናይ እንታይ ሽሙ ናይ ክታዕ ኣይኮነን። እዚ ሪያሊቲ ናይ ኤርትራ እዩ ብናተይ ናብባ ማለት እዩ። ስለዚ እዚ ስለ ዝኾነ እቲ ሪያሊቲ እንታይ ኢና ክንገብር ዘለና? ሕጂ ንኣብነት ብጣዕሚ ካብቲ ንርእዮ ገለገለ ኣብቲ ድሕሪ ፈነወናትና ሰብ ዝፅሕፎ እንድሕር ዲኻ ገለገለ እንታይ ኣነ ሕጂ ብጣዕሚ ሓንቲ ዝደንፀወትኒ ሪሊ ከም ሃገር ፌል ከም ዝገበርና ትሕብር እንታይ ይብል? ጀብሃ ዓደ ትቕበል እታ ሃገርሲ መን ዝያዳ ከም ዘበርከተላ ንፈልጥ ኢና። ስለዚ ከዓ ኢና ኣግኣዝያን ዝበሃል ምንቅስቃስ መስሪትና ዘለና ትብል ሓንቲ ንኣብነት ኣንቢበ። ሕጂ እዚ ገላፂ እዩ። እንታይ እዩ ዘርእየካ ዘሎ? እታ ኔሽንስ ታሽሙ ኮይና ኣላ ማለት እዩ። ኣብቲ ማሕሙድ እዚ ኣቡበከር ዝበሎ ተርቢያ ወጠንያ ወይ ከዓ ሃገራዊ ህንፀት ንብሎ ፈሽልና ማለት እዩ። ሓደ ስምምዕ ወይ ከዓ ሓደ መንፈስ ኣብቲ ሃገር ይሰፍን የለን ማለት ዘይሰሚዕና ዘይንፈልጥ። ንሕና ቅድሚ እዚ ከምዚ ኢሉ ዝፅሕፍ ዘሎ ሰብ ተወሊድና ዓቢና ኣብቲ ዓዲ እዚ ኣጋዝያን ዶ ሃለውለው ዶ ዝበሃል ነገራት ሰሚዕና ኣይንፈልጥን ኢና። ድሓር እታ ሃገር እዚ ከምዚ እዚ ኣጋዝያን ዶ ገለ ዶ ኢሉ ዝፅሕፈላ ዘሎ ሃገር እዚኣ ሃገር ናይ በዓል እብራሂም ሱልጣን፣ እብራሂም ዓብዱልቃድር ከቢሬ፣ ናይ በዓል ወልደማርያም፣ ናይዞም ሰባት እዚኣቶም ሃገር እያ። እዚኦም ሰባት እዚኣቶም እታ ሃገር ከይኮነት ከላ ንሃገርነት ናይ ኤርትራ ኣብ ዲስካሽን ከሎ ኣብ UN ማለት እዩ ኣብቲ ግዜ እቲ ዝተጣበቁ እዮም ምእንቲ ሃገርነት። ቀፂሉ ብረታዊ ቃልሲ ንክለዓሉ መንፀፍ ዝኸፈቱ ሰባት እዮም። ናይዚኦም ሃገር እያ። ስለዚ ቀላል ሃገር ኣይኮነን፣ ብደም ዝተረከብናያ ሃገር እያ። መዓት ስዋኣት ኣለውና። እቶም ስዋኣት ናትና ከ ነታ ሃገር ንክትከውን እዮም ዝሰባበሩ እምበር ከምዚ ጌርና ፍራክቸር ክንገብራ ወይ ከዓ ነንሓድሕድና ባጫ ይኹን ፃወታ ገለ መለ ዘይነበረ ቃላት ካብ ታሪክ ካብትን ኣምፂእካ ዘይከውን ሓደ ዓይነት ፍልስፍና ንምዝርጋሕ ኣይኮነን። ስለዚ እዚ እቲ ድሓር ካልእ እውን ክንብል ንኽእል፣ ግን እታ ቀንዲ ነገር ንብላ ዘለና እታ ሃገር ናትና ብደም ኢና ተረኪብናያ ኢልና ደጋጊምና ክንዛረብ ከለና ታሪክና ኢና ንውከስ ዘለና። ስለዚ ኣብ ታሪክና ምውካስ ኣገዳሲ እዩ፣ መንነትና ንምልላይ ማለት እዩ። ስለዚ ስቕልና ዝተዋሃበትና ኣይኮነትን ከምቲ ካልእ ናይ ኣፍሪቃ ሃገራት። ናይ ዶባታት ሓንፂጡልና ግን ኣኽቢርና ኢና ነቲ ዶባታት። Thank you። ግርም። ብዛዕባ እዚኣቶም ናይ ግእዛዊ ዶ ኣግኣዝያን ዶ ዝብል እቲ ነቲ ታሪክ ብጭቡጥ ክርድእዎ ዘይክእሉ ፍረ ናቱ ኸ እንታይ እዩ? ከምቲ ኪዳነ ኣቐዲሙ ዝገለጾ እውን ንዓና ጥራሕ ዝምልከት ዘይኮነ ንሰፊሕ ኣብ ኣፍሪቃ ዘሎ ህዝቢ ዝተዘርግሐ ዝምልከት እዩ። ይኹን እምበር ካብቲ ሃገራት ዝቆማሉ ንደሓር ኤርትራ ሓንቲ ካብተን ኣብ ኣፍሪቃ ዝቆማ ሃገራት ምዃና ፍሉጥ እዩ። ብወቡ ኢና ኸዓ ሃገርነትና ሒዝና ወብዛዕባኡ ንቃለስ ዘለና። እቲ ቀንዲ ሽግር ዝረአ ዘሎ እዞም ከምዚኦም ዝኣመሰሉ ሰባት እቲ ሃገራዊ ሓይሊ ዓቕሚ እናሃለዎ እንከሎ ንዓቕምታቱ ኣዋህሊሉ ብብቕዓት ክገጥም ዘይምኽኣሉ እዩ። እንታይ እዩ ክግበር ዝከኣል ኣብዚ? Thank you ዘሩ። እንታይ ኣብዚኣ ምሳኻ እንታይ ይሰማዕ መስለካ? እወ። እቲ ዝመርሓና ዘሎ ሓይሊ ናይ ወሰናስን ሓይሊ እዩ። ሱር ኣልቦ እዩ። ናይ ታሪክ ሓደጋ ተባሂሉ ምስ ቅድሚ ሕጂ እወ። ሱር ኣልቦ ስለ ዝኾነ ንዝኾነ ሱር ኣልቦ ንዝኾነ ናይ ወሰናስን ሓይልታት ይደልዕል። እዞም ሕጂ ኣጋኣዝያን ዶ ትግርኛ ተገሚዑ ዶ ኢሎም ሃለውለው ሃበስ ቀደስ ኣይ ታሪኻዊ ኣይ ሳይንሳዊ ኣይ ክውንነታዊ ደልዕሉ ዘለዉ ስለምንታይ የልዕሉ ኣለዉ? እቲ ሃዋህው ስለ ዝተበላሸወና። ሃዋህውና ሓደ ሃገራዊ ሓይሊ፣ ሓደ ዘመናዊ ሓይሊ ዝመርሖ ነይሩ እንተዝኸውን ሓው ዘርኡ ያ። እዚኦም ኣይምተዛረቡን። እንታይ ይብሉ እዞም ዓዲ? ኩሉ ክፍኣት ክጉብዝሲ ጥዕና ስቕ ክብል ኣለዎ ኢሎም። እቲ ናይ ጥዕና ሓይሊ ትም ስለ ዝበለ ረእዩ ሕጂ ትግርኛ ተገዚዑ፣ ትግራይ ትግርኛ ዶ ትግርኛ ጥራሕ ድዩ ተገዚዑ ኣብ ኮሎኒያሊዝም? እ? መዓት እዩ ተገዚዑ። ከማኸ ሃባውት ዓፋር ከ ሃባውት ሃደንደዋ ከ ተገዚዑ እኮ እዩ ሃደንደዋ። እወ። ከይረሳዕኻ ወረ መማህራን ኢና ብሉኻ ካብ በዚ ወያነ ገጹ ዝመጽእ ዘሎ ከዓ ኣነ መምህር ክስተ ኢሉ ከዓኒ ዶብና ቀይሕ ባሕሪ ይብል። እወ፣ ፕሮፌሰር ኢኻ እብለካ። ወንሕና ኢና ዶብና ኣኽሱም እዩ ኢልና ንሕና ኢና ዛቱ ብኸምኡ እንዶ በብናይ ቀደም እንድሕር ኮይኑ ንሕና ኢትዮጵያ ንሕና እያ ነርና። ሱዳን ሓውዘሩ ዌስተርን ሱዳን ኣበይ ይመጽእ መስለካ? ጋና። ዌስተርን ሱዳን ኣብ ናይ ቀደም ማፕ ተርኢ። ኣብ ግዜ ሃይለ ስላሴ ኪዳነ ኣብ ክንዲ ንዓና ትዋግኡና፣ ምሳና ትዋግኡ፣ ካባና ትግንጸሉሲ፣ ክሳብ ወድ መደኒ ዝበጽሕ ናይ ቤጃ መሬትኩም ዘይተምልሱ ኢሎምና ኣብ ግዜ ሃይለ ስላሴ። ዝብለካ እንድየ ዘለኹ። ሕጂ እዚ ሃበስ ቀደስ እዚ እወ። እንታይ ተወሪርና ብሃበስ ቀደስ? ብሰንኪ ኢሳያስን ጉጅልኡን። እወ፣ ሕጂ እብለካ ካልእ እውን ክንሰምዕ ኢና። እዚ ሓይሊ እዚ ሃገረ ኤርትራ ናብ ዋናኣ፣ ናብ ህዝቢ ኤርትራ ተደይተረኪባ ካልእ እውን ክንሰምዕ ኢና። ሕጂ ከምቲ ወዲ ተስፉ ዝበሎ ነዚ ኣይኮኑን እዞም ኩሎም ስውኣት ካብ ናኹራ ብ1890 ጀሚርካ ናኹራ ክንደይ ኤርትራውያን በልዮም፣ ኣብ ቤት ማእሰርቲ ዓሰብ ክንደይ ኤርትራውያን በልዮም፣ ኣብ ቤት ማእሰርቲ ኣስመራ ክንደይ፣ ኣብ ቤት ማእሰርቲ ዓዲ ኳላ እስኻ ዘርከብካሎም ክንደይ መንእሰያት ክንደይ መማህርትኻ ጠፊኦም። እዚ ኩሉ ጠፊእና ንመሰልና፣ መሰልና ክሳብ ሕጂ ተረጋገጸን ኣሎ። እሞ ዜግነት፣ ግቡእ ዜግነት ስለ ዘየለ እዩ። ክሓተካ ዶ ሓውዘሩ? ኣበይ ኣሎ ብርሃነ ብርሀ ሕጂ? ኣብታ ኩላ ዝኣተዋ ኣትዩ ኣሎ። ሕጂ ሓንቲ ክንገብር ኣይከኣልናን። ኣብ ኣስመራ ዘሎ ካቢነ ትብሎ ገለ ተጋደልቲ ኢና ነጻነት ኣምፂና ሓንቲ ክገብሩ ይከኣሉን። ሕጂ ንተጋዳላያ ደይተኽብር ሃገር ሲ እንታይ ዓይነት ሃገር እያ? ድላይ መሰሉ እዩ ክሓትት ዝሓተቶ። ክካትዓና ክእል ግን መሰሉ እዩ ሓደ ኤርትራዊ። ሕሉፍ ሓሊፉ ክሳብ ሬሳታት ናይ ተጋደልቲ ምእታው ዝኸልእ መንግስቲ ትም ብምባልና እንህለ። እዚ እዩ ማለት ልክዕ ከም ሓደ ቆልዓ እኮ ሽኮር ሰሪቑ ትም ትብል፣ ማኪና ሰሪቑ እንታይ ትም ተልካ ካልኻ ክሰርቕ ይኽእል፣ ዋላ ንዓኻ እውን ክሰርቀካ እዩ። ስለዚ ኤርትራ ብዘመናዊ መንገዲ ስለ ዘይተሰርዐት፣ ዜግነት ኣብ ኤርትራ ስለ ዘሎ፣ ናይ ሓደ ሓውና ክካታዕ ዝደለየ ምስ ኣቶ ኢሳያስ ዋላ ሓንቲ ክንገብር ኣይከኣልናን። ካብዚ ንላዕሊ ውርደት የለን። እዚ ህዝቢ እዚ ስኒ ኤውሮጳውያን ዝመስከሩሉ ብሕጊ ዝኸይድ፣ በጋባብ ዝኸይድ ህዝቢ ሲ ኣብ ከምዚ ክወድቕ ካብዚ ዝለዓለ ውርደት የለን። እሞ ይኣክል። እንታይ ኢኻ ትብላ እስኻ ኩሉ ግዜ ዘረባ? ተሰፊሕ፣ ተኾርሚኻ ሞት፣ እንታይ እሞ? ዘርጊሕካ ሞት? መጽያ ናብ ኣሳፊሕካ ሞት፣ ተኾርሚኻ ሞት። There you go። ሕጂ ሲ ካብ ምማት ደኣ ካብዚ ንላዕሊ እንታይ ኣሎ? ሕጂ እንድሕር ንሓደ ዜግነት ኣብ ኤርትራ ትርጉም ስለ ደይብሉ፣ መሰል ኣብ ኤርትራ ትርጉም ስለ ደይብሉ፣ ናብ እንስሳ ስለ ዝቐየረና፣ እሞ ከዓ ሓደ ሰብኣይ እነህለ፣ ሓደ ካብ ኤውሮጳ፣ ካብ ኣሜሪካ ክጋደል ኢሉ ሜዳ ኤርትራ ዝኸደ፣ ንእስነቱ መዋእሉ ሙሉእ ኣብኡ ደሕለፎ፣ ተኣሲሩ ሓንቲ ክንገብር ኣይከኣልና። ተኣሲሩ ድዩ፣ ተቐቲሉ ድዩ፣ ክንፈልጦ እውን ኣይንኽእልን ኢና። ስለዚ እቲ ሕቶ እንታይ? ሕቶ ዜግነት ደልዓልናዮ ነዚ፣ ካብ ብሕጂ ንደሓር ከምዚ ካይዳታት እዚ ጠጠው ክብል ኣለዎ። ኤርትራዊ መንነት እዩ ዝበላሸ ዘሎ። ስኺሎም ዝረብሑን ዘይረብሑን እኮ እዮም። ገሊኦም ኣብ ተጋድሎና ኢድ ስለ ደይብሎም ኣቋራጭ ኤርትራ ክትፈርስ ኣለዋ ዝብሉ እኮ እዮም። ሕጂ እቶም ኣጋዓዝያን ዶ ኣበይ ከምጽኡና፣ እንታይ እቲ መደቦም ከማን ዘይፍሉጥ እኮ እዩ። ሕጂ ይዋረድ ኣሎ ኤርትራውነት። መንነትና ይማራሳሕ ኣሎ። እሞ ኣብቲ ኤርትራዊ ፖለቲካዊ ሃዋህው፣ ኩሉ እቲ ጸይቅታት ጎቢዙ፣ እቲ ጥዕና ከዓ ኣዝቅጥ ኣቢሉ ስቕ ኢሉ ይህረም ኣሎ። መዚኣ ሕጂ ከመይ ሪቨርስ ንገብራ? ሕጂ ኩልኹም ሰብ ሓሰኻ፣ ሰብ ሓቦ፣ ካብዚ ንላዕሊ ህዝብኹም ክዋረድ ኣይክእልን። እሞ ንበገስ፣ ንጋባእ፣ ሃገርና ንስራዕ። እንታይ እያ እታ ቀንዲ መልእኽቲ? እምበር ብዛዕባ ሕቶ ዜግነት ክንፈላሰፍ ኢልና ኣየምጻናዮን። ከይዱ ከይዱ ዝጽመቑ እንታይ እዩ ግን ኣብ ኤርትራ ዜግነት የለን። ስለዚ እዚኣ ሕጂ ከመይ ከምታ ዝበልካያ ዝሰፊሕካ ሞት ካብዚ ውርደት ንላዕሊ ሲ ኣብ ጎደናታት መቐለ ብጠምዮም ንእሽተይ ፌስታል ሒዞም ይኸዱ ኣለዉ ፋሚሊስ። ሕጂ ፈሽሉ ዶ ይፈሸለን ኢሉ ሓው ክብረ ኣብ ዋ ፈሽሉ ጥራሕ ድዩ? ሙሉእ ህዝቢ ዓለም እኮ እዩ ነጊርና። ባዕሎም እቶም ጀነራላት ኣበይ ይሕከሙ መስለካ ሓው? ዓዲ ጥልያን እዮም ዝሕከሙ። ካብ ኢሳያስ ጀሚርካ እስራኤል እዩ ዝሕከም። ሕጂ እቲ ህዝብና መሐከሚ የብሉ፣ ንሶም ደገ ሕከሙ። እዚኣ እያ እታ ብርእሰ ከኣልነት ዝፈከረት ሃገር ብጓንጓ ጭርሖ። ስድሮኦም ኣበይ ኣለዉ መስለካ? ኣብኡ ግደፉ መስለካ? ብቶዮታ ወፂኦም ኣበይ ኣለዉ? ወልፌር ወስዱ ኣለዉ ፈቆዶ ኤውሮጳ ስድሮኦም። እወ። ንሕና ግን እቲ ህዝቢ ግን፣ እቲ ተራ ህዝቢ ግን፣ እቲ ተሰውአ ግን ኣብኣ፣ ተኣሽሙ ኸውን ኣሎ ማለት እዩ። ስለዚ ካብዚ ዝኸፍእ ሓፊርና ሕጂ ኢትዮጵያ፣ እቶም መሳቱና ኢትዮጵያ ንኤርትራ ክርእዩ ከለዉ ክገርሞም እዩ። እዞም ቆልዑ ሕጂ ኢትዮጵያ ዘይፈልጡ ኢትዮጵያ ክኸዱ ከለዉ ይገርሞም ኣሎ፣ ትሪኦም ኣለኻ። ስለዚ ሕጂ መጀመርያ እንታይ ኢላ ህበይ ትፈልጣ እንዲኻ? እዚ ኣብ ብእሾኽ፣ እሾኽ ንእሾኽ መጀመርያ ኣብ መቐመጫይ ደሎ ውፁለይ፣ ሽዑ ኮፍ ኢለ ባዕለይ ክቆምል። ሕጂ ከዓ መጀመርያ ስልጣን ኣብ ኤርትራ ዝሰራዕ። ሕጂ ብዘይ ዋዕል ሕደር ካብኡ ቀሲሉ ከርክበሉ እዩ ህዝቢ ኤርትራ። ግርም። የቐንየለይ። ግርም ኪዳነ፣ ከምቲ ኣቐዲመ ክጠቕሶ ዝጸናሕኩ፣ ክቡራት ተኸታተልትና፣ ናይ ሕቶን ርእይቶን ግዜ ክህብ እየ። ኣብ መንጎኡ ነዛ ሙዚቃ እዚኣ እናሰማዕኩም ተኸታተሉና። ሃሎ። ሃሎ፣ ሓው ዘሩ፣ ሰላም፣ ሰላም። ሰላም፣ ሰላም፣ መን ክብል? ማሕሙድ? ማሕሙድ እየ ካብ ኣውስትራልያ። ከመይ ኣለኹም? ሜልበርን፣ ኣውስትራልያ። ከመይ ኣለኹም? ኣውስትራልያ። ብጣዕሚ ጽቡቕ። ከመይ ኣለኹም? ሰላም ንዓኻን ኣጋይሽካን ክዳኔስ ክብሮም። ጽቡቕ፣ ጽቡቕ፣ ምሳኻ ኣለዉ፣ ሰላም፣ ይሰምዑኻ ኣለዉ። ከመይ ኣለኹም ንስኹም? ደሓን፣ ጽቡቕ ኣለና፣ ጽቡቕ ኣለና። ጽቡቕ። እቲ ንብሎ ዘለና ኸኣ ፍርዲ ካባኻትኩም እንድዩ። ከም ህዝቢ ይስምዖ ደሎ እቲ ህዝቢ እቲ ክበጽሖ ዝግብኦ። ስለዚ ጽቡቕ ሰማዕካ ኣለኹ፣ ገለ ኣሎ መስለኒ። ስለ ዝኾነ ትሰምዓኒ ኣለኻን? ኤኮ ዓይነት ኣሎ መስለኒ። ፕሮባብሊ ክህሉ ይኽእል እዩ። ሕጂ ኸ? ንስኻ ጽቡቕ ይሓይሽ ዶ? ትሰምዓኒ ኣለኻ? ኣነ ጽቡቕ ሰማዕካ ኣለኹ፣ ክሊር። ኣነ ሽወያ ለኽበጣ ኣላ፣ ደሓን። እስከ ክትብሎ ትደሊ በል እሞ፣ ምናልባት ካብ በዓል ኪዳነ ኣለኹም ዶ? እወ፣ ንሰምዖም ኣላ፣ ሰምዓኩም ኣለና ንኽልቴኹም። ክሌር ዶ ትሰምዑ ኣለኹም ንማሕሙድ? እወ፣ እወ። ጽቡቕ። ቀጽል ማሕሙድ። ሕማቕ ኣሎ፣ ሓው ዘሩ። ንሕና ክሌር ኢና ንሰምዓካ ዘለና፣ ንሳቶም እውን ክሌር። ሰሚዕካዮም ዶ? እወ፣ በቃ፣ እንታይ ነይራትኒ? ቁሩብ መልእኽቲ ቀጽል እስኪ። ቀጽል ደሓን፣ ንሕና ክሌር ንሰምዓካ ስለ ዘለና። እወ፣ ሓው ክብሮም እቲኦም ኤሊት ቁሩብ ኣብኦም ተዛሪቡ ነይሮም። ያ፣ ምን እዮም እቲኦም ኤሊት ኢልና እንተ ደኣ ሓቲትና፣ ብሓቂ እቲ ሰውራዊ ኤሊት፣ እቲ ናይ ህዝቢ ተሰሚዕዎ ክቃለስ ዝዳለ ኣሎ ዶ? እዚኣ ሓንቲ ሕቶ እያ። ካልኣይቲ፣ እዚ ንርእዮ ዘለና ጠንቂ ገዲፍና ኣብቲ ሳዕቤን፣ ኩሉ ሻዕ ኣብቲ ሳዕቤን ኢና ንዛረብ ዘለና። ከምዚ ኮይኑ፣ ከምዚ ተፈጢሩ፣ ከምዚ ኮይኑ። ግን እቲ ጠንቂ ከ እንታይ እዩ መሰረቱ? መጽናዕቲ ጌርና፣ ከመይ ጌርና ከነዕርዮ እንተ ደኣ ሓሲብና ምሓሸ ነይሩ ይብል ሕቶ ኣለኒ። ሳልሰይቲ፣ ኣብ ኤርትራ ዳውላ ክንምስርት ኣይከኣልናን። ንምንታይ? ካብ 91 ጀሚሩ እቲ ጌጋ ብናተይ ርእይቶ፣ ካብ 91 ሻዕብያ ክብል ኣይክእልን እየ። ንምንታይ? ንስኦም ሃገራውያን ተጋደልቲ እስታይ ከይገብር። ግን ካብ 91 ንሃገር ንምስራት ኣይጀመርናን ወይ ንሃገር ክምስርቱ ኣይሓሰቡን ዝብል ኣተሓሳስባ ኣለኒ። ካብቲ እስታይ ጀሚራ፣ ካብቲ ናይ ሪፍረንደም፣ ቴሰራ፣ ሽዑ ቴሰራ ንብሎ ነርና ኣብ ከረን ቀደም። ካብቲ ናይ ሪፍረንደም ቴሰራ ጀሚራ ብስም ህዝባዊ ግንባር ሽዑ ኣብዚ ኣብ ኣውስትራልያ ነርና። ሽዑ ርእይቶ ነይራትና፣ ዳርጋ ፒቲሽን ሰዲድና ነርና። ብምንታይ? ብቲ ናይ ሪፍረንደም ኮሚሽነርስ ዘይትወፅእ ኢልና ሓቲትና ነርና፣ ግን ዝሰምዓና ኣይረኸብናን። ኣነ ካብቲኦም ሓደ እየ፣ ካብኦም እስታይ ኣይወሰድኩም፣ ያኒ ቴሰራ ኣይወሰድኩም። ጌጋ ካብ 91 ጀሚሩ ወቀጺሉ ስጋብ 2018። ወንድዒ ድሕሪ እዚኣ እንታይ ክፍጠር እዩ? This is different፣ ያኒ። ኣነ ሓንቲ ነገር እየ ዝብላ። እቲ ምሁር ኣካል ብሓቂ እቲ ጭንቅን ዓዛባት ናይ ህዝቢ ኤርትራ ብኡ ተገዲሱ ወይ ንዑ ተሰሚዕዎ ዓቢ ግደ ክጻወት ኣለዎ ዝብል ስታይል ኣላትና። ንምንታይ እዚ ግዜ እዚ ግዜ ናይ ስታይ እዩ ማለት ሪፎርም ክግበር ኣይክእልን እዩ ኣብዚ መንግስቲ እዚ። ንምንታይ ሓደ ቀታሊ እዩ። ከምቲ ዝበልኩ ከዓ እቲ ሰብ፣ እቲ ስንቂ ገዲፍና ኣብቲ ሳዕቤን ኢና ንምርኩስ ዘለና ኩሉ ሻዕ። እዚ ሽግራት ኩሉ ብሓንሳብ ተኣኻኺቡ እንተ ደኣ ተዛሪብናሉ ዝሓሸ ምኾነ ነይሩ ይብል ኣነ። ኣይ ሆፕ ተረዲእኹማ እዚኣ ቁሩብ ቅርጽ ዝበለት ናይ ከረን ትግርኛ እያ ደሓን። ና፣ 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 ና። ጽቡቕ ትግርኛ እያ። ኦኬ፣ ማሕሙድ፣ ሒዝኩመን ዘለኹም እተን ነጥብታቱ? ጌጋ፣ ኣነ ጽቡቕ ይሰምዕ ያ፣ ያ፣ ኣለኹ። ያ፣ ያ፣ እወ፣ ሒዝና፣ ሓደ እቲ ኤሊት ዝበሎ፣ እወ፣ መን እዩ? ብኡ ንጀምር። ኣብ ክብሩ ኣብ ባዕሉ ክምልስ ኣለዎ። እዚኣ ግን እታ ቀንዲ ንዓይ ብርእይቶይ እቲ ካልቸራል ኤሊት ኣሎ፣ ኢንተሌክቹዋል ኤሊት ኣሎ። ሕጂ ኣብ ዝኾነ ህዝቢ ማለት እዩ። ሕጂ እቲ ቀንዲ ኣድሊና ዘሎ እንታይ እዩ? እቲ ህዝቢ ክጸሉ ዝኽእል ኣብ ፖለቲካ ሳዕቤን ሃሎ፣ ዘሎ። ሃሎ ማሕሙድ። ጽቡቕ የለን እቲ ስታይ፣ እቲ ድምጺ። እወ፣ ሕጂ እቲ ህዝቢ ክጸሉ ዝኽእል ብኣኻ እዩ እምበር፣ ንሕና ብንጹር ንሰምዓካ ኣለና። ካብ፣ ኦኬ፣ ኣጽየዮ ክድውል ካልኣይ ኦኬ፣ ሻዕ ሓንሳብ። ዓጺኻዮስ፣ ተናደውል። እንተ ስማዕ። ሃሎ፣ ኦኬ፣ እሞ ቀጽል። ቀጽል ዶ ዘርኡ? ቀጽል፣ ቀጽል። ቀጽል። ኣለኻ ትሰምዓኒ ኣለኻ? እወ፣ እወ፣ ኦኬ። እወ። ሕጂ እቲ ኤሊት ኢልና 10 ግዜ እዛ ቃል እዚኣ ንድርብያ እንዲና። ሕጂ ንሕና ንኽልቲኡ፣ ዋላ እቲ ኢንተሌክቹዋል ኤሊት፣ ዋላ እቲ ካልቸራል ኤሊት፣ ኤሊት ከምዚ ገለገለ ሰባት ከምዚ ፈሊጥ ክንብል ከለና፣ ብደረጃ ኣካዳሚያ፣ ብደረጃ ትምህርቲ ከይትትርጉሙልና፣ ዝኾነ ዝጸሉ ፖለቲካዊ ተኣሽሙ ዝገብር ማለትና እዩ። ሓደ። ካልኣይ፣ እታ ደውላ ኣይተሰርሐትን ኢልዋ ሓቁ። 100% እንታይ እሞ ክብሎ እየ? He's right. From day one እንታይ ይበሃል? ቆርበት ተባላሽያ፣ ኣብ ምንታያ፣ ኣብ ምንፍሓ፣ ኣይ ኣብ ምንፍሓ፣ እንታይ ደኣ ኣብ ምጥብሓ ይበሃል። ስለዚ from day one እቲ ንሕና፣ ሶሻል ኢንጂነሪንግ እና ደበልናዮ፣ ገለ ደበልናዮ፣ ነዚ ክንሕብር ኢና። በፍጹም ንሕና ስታክ ኣለና። ከምዚ ዝተሸኽለት ማኪና፣ ትግዕር፣ ከምኡ ኣለና ተሸኺልና ብታሽሙ። ሕጂ ሃይልና ብሕጂ ኢና ክንጅምሮ። ምህናጽ ሃገር ዝበሃል ኣስለን ዝኾነ ይኹን ኣፋፍኖት የለን። ሃይልና ብሕጂ ኢና ክንጅምሮ ንጋባእ። ካልእ፣ ዝሰምዓና ኣይረኸብናን ኢሉ ሓው ማሕሙድ ሓቁ። እዚ እኮ እያ ሶማል እኮ ዝተየቶ ጽዋዕ እኮ ብኸምዝታት እዩ ተደማሚሩ፣ ተደማሚሩ፣ ሳላ ጽሮት ህዝቢ ኤርትራ እያ ደላ እምበሪ በካይዳ ህግደፍ ተባሊዕና ኣለና፣ ፋሕፋሕ ኢልና ኣለና። ስለዚ he's right። ኩላህና ኢና ዝሰምዓና ስኢና፣ ሕጂ ክንሰማማዕ መታን ንጋባእ እያ ትሕቶ። እሞ፣ እዚ እወ። ሓው ማሕሙድ ዝበሎ ኩሉ ኣብ ቦትኡ ኣሎ። ስለዚ ኢና ኸኣ እቲ ሕቶ ናይ መንነትና ተባላሽዩ፣ ተሳትፎና የለን። ሃልና ኸኣ ናብ ምህናጽ ሃገር ንበገስ እምበር ጨሪስና ኣይተጀመረን። ትጽየቕ እያ ነይራ ዛቱ ኣቢና ብሓባር ንጋደል ስለ ዝነበርና ኣቢናዮ እምበር ንሱ የፍርስ ንሕና ክንኣቢ፣ ንሱ የፍርስ ንሕና ኣብ ካልእ ህዝብታት ኲናት፣ ውሽጣዊ ኲናት ምተወልዐ ነይሩ። እሞ ሕጂ እዚ ክንሓልፎ ኢና፣ ህዝቢ ኤርትራ ክሓልፎ እዩ። እሞ ከም ዝበልካዮ ማሕሙድ፣ ኩሉ ይጸዋዕ፣ ኩሉ ይሳተፍ፣ ኩሉ ይበገስ። ካብኡ ኣብ ውሽጡ እዩ እቲ ድሕነትና ዘሎ። የቐንየለይ። ጽቡቕ። ክብረኣብ ክትውስኾ ትደሊ ኣሎ ዶ? ቅድሚ ናብ ካሊእ ምሕላፍና። ማሕሙድ ዘልዓላ ሕቶ፣ ከምኡ እውን እቲ ናቱ ኣስተብህሎ ብጣዕሚ፣ ብጣዕሚ ምስቲ ነታ ኣርእስቲ ናህና ዘህብትም እዩ። ኢንፋክት፣ ልክዕ ኣብቲ ማእኸል ከርስ ናይቲ ንዛረቦ ዝነበርና እዩ ሃሪሙ። ሕጂ እቲ ኤሊት ኢለ ከልዕሎ ከለኹ ኣነ እንታይ እዩ? እዚ ፖለቲካዊ ኤሊት ድዩ? እቲ ኢኮኖሚክ ኤሊት ድዩ? እቲ ገለ ቁሩብ ሕፍስ ዝበለ ዝረአ ኣብቲ ሕብረተሰብ ማለት እዩ። በቲ ጉዳይ ናቱ ኸኣ ዝዛረብ እሞ ኸኣ ገለ ክገብር እየ ኢሉ ኸኣ ፈንጠርጠር ዝብል ኣብዚ ችግር ኣሎ። ሕጂ፣ እዚ ምስቲ ታሪኽ፣ ሕጂ ከመይ፣ ስለምንታይ ኣብዚ ኩነታት እዚ በጺሑ እቲ ኤሊት? ነዚ፣ ካብ ታሪኽ ተላዒልና ክንዛረብ፣ ንሱ ምስ ታሪኽና ዝተኣሳሰረ እዩ። ጀብሃ ሻዕብያ ዝበሃል ነገር ሓሊፍና፣ ቅድሚኡ እስላሕ ሓሊፍና፣ ገለ ብዙሕ ነገር ስለ ዝሓለፍና፣ እናተሃላለመ እናተቐላጸለ እዩ መፅዩ። ሕጂ ኸዓ ኣብዚ ግዜ እዚ ኸዓ ነዚ ነገር ሰጊሩ ጉዳይ ሃገር ዓዚዝዎ ንሃገር ክሃንፅ ኣይተበገሰን ወይ ይብገስ የለን። ሕጂ እዚ ንምጥቃስ እዩ። ሕጂ ዋላ ብሓፂሩ እዚ ሓፂር ተመክሮ ናትና እውን እንተረኣና እንታይ እዩ? ገለገለ ብርእይቶ ምስ ዝተፈላለኻ ኣብኡ ከለኻ ከም ጸላኢ ትረኣየ ማለት እዩ። እዚታት ጠጠው ክብል ኣለዎ። ፖለቲካዊ ባህሊ። እወ፣ ሕጂ ከምቲ ማሕሙድ እዚ ኣቡበከር ዝበሎ ኩልኻ ኤርትራዊ ጉዳይ ህዝቢ እዩ ጉዳይካ። እቲ ስቃይ ህዝቢ እዩ ስቃይካ ክኸውን ዘለዎ። ስለዚ ኣብዚ ምትኳር እዩ እቲ ቀንዲ ኣገዳስን ኢሉ እንታይ ገይሩ ናይ ብሓቂ ኣነ ብወገነይ እንታይ ገብረ ዳሕራይ ብዛዕባ ተርቢያ ወጠንያ እዚ መንግስቲ እዚ ኣይፈተኖን ኣይጀመሮን መደብ የብሉን። ንሱ ሶሻል ኢንጂነሪንግ እዩ ጀሚሩ። ሶሻል ኢንጂነሪንግ ከዓ ተርቢያ ወጠንያ ኣይኮነን። እቲ ዝተፈላለየ ፍልልያት ናትና ዘዘብ ንውዝሃብትም ኣይኮነን። ንሱ ሓደ ንሱ ክፈጥሮ ዝደለየ ኤርትራውነት ኣሎ። ፈሺሉ ኣብኡ እውን ወላ ንውን ከረጋግፅ ኣይከኣለን። ስለዚ እንታይ ንማለት እዩ እዚ ብሕጂ ኢና ክንገብሮ ዘለና፣ ብሕጂ ኢና ክንሰርሖ ዘለና። እዚ እንታይ ኣነ ኣብዚ ክጠቕሶ ዝደሊ ካብ ሓሊፉ እቲ ሓውና ኣቡበከር እዚ ማሕሙድ ደልዓሎ ብጣዕሚ ብጣዕሚ ምስቲ ነቲ ናትና ገለፃ ኩሉ ሳም ዝገብር ሰብ ዘጠቓልል። ዘጠቓልል እዩ። ሓንሳብ እስኪ ክብረት ከየቋረፅኩኻ። ኦኬ። ሃሎ፣ መን ክብል? ሃሎ። ሃሎ። ጸጋ በረኸት ካብ ዳላስ። ኦኬ፣ ጸጋ፣ ሓንሳብ እስኪ ክብሪ ኣብ ክሳዕ ዝውድእ ተጸበይና። You are on። ትቐጽል። ኦኬ። ኢልዋ። ትቐጽል ኢልካ? እዎ፣ ትቐጽል። ኦኬ፣ ጸጋ፣ ቀጽል እስኪ፣ እንታይ ክትብል ትደሊ? ወል፣ ኣቐዲመ ነቲ ትገብርዎ ዘለኹም ትምህርቲ ብዛዕባ ሃገርነት፣ መንነት፣ ዜግነት ተሓላልፍዎ ዘለኹም ይከታተሎ እየ፣ ከመስገንኩኹም ክሓልፍ ኣይደልን። ይቐኒልና። ቀጺለ ግን ክብለኩም ዝደሊ፣ እታ ናይ መጀመርያ ተተሓሳስበኒ ዘላ፣ እዚ ኩነታት ናይ ዓድና ይህወኽ ኣሎ። ብናተይ ኣረኣእያ ከምቲ ናይ ፌደሬሽን ኮይኑ ይስምዓኒ ኣሎ። ሕጂ ንሕና ክንገብሮ ዝግብኣና መተሓሳሰቢ ከቕርብ ኢለ እየ ዝድውል ዘለኹ። እቲ ቀዳማይ መተሓሳሰቢ ንኤርትራውያን ኣሕዋተይ ክብሎም ዝደሊ፣ ንሕና ንኢሳያስ ፍትሒ፣ ዲሞክራሲ፣ እሱራትና ይፈትሑ፣ ቅዋም ይገበረና፣ ዶብና ይተሓንጸጽ እንዳበልና ዓረር ንብል ኣለና። ኣብዚ ቀረባ ግዜ ኢሳያስ እንታይ ኢሉ መልሲ ሂብና መሲልኩም? ወል፣ እዞም ግፍዒ ዝገበሩ፣ እዞም ንዓዲ ዘባሳብሱ ዝሰርቁ ዘለዉ ክተሓዙ እዮም፣ ክረድኦም ኢልና። ከም ንሱ ግፍዒ ዘይገብር፣ ንዓድና ብስርዓት ዝሕዛ ኮይኑ እዩ ዝቐርብ። ንነፍሱ እዩ ክፈርዳ መስለኒ። እቲ ካልኣይ ከተሓሳስቦ ዝደሊ ከዓ መስከረም 11 ብዶብ ትግራይ ተኸፊቱ ማለት እዩ። ዶብ እወ። ትግራይ ምስ ተኸፈተ፣ ብባዶ ሰለስተ ከምቲ ዝዕለል፣ እዚ ዶብ ተኸፊቱ ዘሎ ንቁሩብ መዓልቲ እዩ ዝብል ወረ ተወሪ ማለት እዩ። ህዝብና ንግፍ ኢሉ ንትግራይ። ህዝቢ ትግራይ ከ ማኪንኡ ጽዒኑ ክነግድ ንዓድና መጺኡ ማለት እዩ። እቲ ኣብይ ዝበሎ ኮይኑ፣ ኣብይ እንታይ ኢሉ መሲልኩም? ሆቴል ተወሓደ ዓራቶም ወሪዶም ከደቁሱና እዮም ኢሎም። ኤርትራዊ ዓራቱ ገዲፉ ኣብ ጽርግያ ናይ ትግራይ ኮለል ይብል ኣሎ። እቶም ትግራይ ከጽዒኖም መጺኦም ኣብቲ ጎደናና ዘርጊሖም ይነግዱ፣ ይልውጡን ይሸጡን ኣለዉ። እቲ ህዝብና ንመዋእሉ ላይሰንስ ዘይብልካ ኣብ ደገ ዝኾነ ክትዝርግሕ ኣይትኽእልን ኢኻ ኢሉ ነቲ ድኻ ዘርጊሑ ኮሚደረ ሸቂጡ ክበልዕ ዝደሊ ክልኩል እዩ። መሰል የብሉን። እዚ ህዝቢ እዚ ተዛረብ ትብልዎ ነርኩም። ክዛረብ ጀሚሩ ኣሎ። እቲ በዓል ላይሰንስ እንታይ ኢሉ ሓቲቱ መስለኩም? ዋ ህዝቢ፣ እዞም ህዝቢ ከመይ ገይሮም ኣብዚ ጎልጎል ናህና ይጡ እንተተባሃለ እንታይ ኢልዎም ኢሳያስ? ከም ቀደሙ ከምቲ ኣመሉ ይቕልድ ኣሎ። ምሳኹም ክላመዱ፣ ምሳኹም ክፋለጡ እዮም፣ ንቁሩብ ግዜ እዩ ይብሎም ኣሎ ማለት እዩ። ሕጂ ከምቲ ሓውና ብርሃነ ኣብርሀ ዝበሎ፣ በጃኻ ኢሳያስ ኣኽብረና፣ ኣይትንዓቐና ዝበሎ ኢሳያስ ሕጂ ይረግጸና ኣሎ፣ ይንዕቀና ኣሎ። እቲ ናይ መወዳእታ መልእኽተይ ክነግረኩም ዝደሊ፣ ኣብቲ ስዑድ ዓረብ ዝተገበረ ሸውዓተ ውዕላት ሓንቲ ካብቲ ውዕል እንታይ ትብል መስለኩም? ሰራዊት ኢትዮጵያ፣ ባሕሪ ሓይሊ ናይ ኢትዮጵያን ባሕሪ ሓይሊ ናይ ኢትዮጵያን ኣጋር ሰራዊት ናይ ኢትዮጵያን ናይ ኤርትራን ብሓደ ክሕወሱ እዮም ይብል። ኣብይ እንታይ ኢሉና? ተደሚርኩም ኢሉና። ኢሳያስ ከዓ ተወሲኹ ኣብቲ ውዕል ናይ ስዑዲ ተሓዊስኩም ይብለና ኣሎ ማለት እዩ። ሕጂ ኤርትራውያን የሕዋተይ፣ እቲ ግዜ ይኸይድ እዩ ዘሎ። እቶም ሓይሊ ባሕሪ ምስ ኣተው፣ እቶም ሰራዊት ምስ ኣተው ክተውፅዎም ኣይትሰኖ። እንደገና ዲኹም ንበረኻ ክትኣትዉ ወይስ እንደገና ዲኹም ከምቲ ፌደሬሽን ባንዴራኹም ምስ ኣውረድዎ እንታይ ክትገብሩ ኢኹም? ሕጂ ንኩልኹም ኤርትራውያን እዝግሄር ይሃብኩም። መቓልሕ ትገብሩ ኣለኹም፣ ኡይ ትብሉ ኣለኹም፣ ትዛረቡ ኣለኹም። ኣብቲ ዘረባኹም ግን ዝሰምዖ ዘለኹ በዚ ንሰማማዕ፣ እዚ ኣለና ፍልሊ ኣይገደፍኩሞን። ደርብይዎ። ተን ክልተ ውድብ ዝፈልጠን ተጋድሎ ሓርነትን ህዝባዊ ግንባርን እየን። ዋላ ነቲ ሽመን ንሕጂ ረስዕዎ። ሓደ ሓደ ዘረባ ከዓ ኣብ ሜዳ ከለና ንዲሞክራሲ ስለ ዘይተቓለስና ንብል። እቲ ዝገበርዎ ጌርጋ ኣይኮነን። ነቲ ኣብ ውሽጦም ዝነበረ ንናጽነት ኢሎም ስቕ ኢሎም ክኣትዉ ግን ምስ ኣተዉ ኣይተሰርዑን። እቲ ኢሳያስ ዝሰርዖ ህግደፍ ከፍርስዎ ኣይከኣሉን። እዚኣ ጥራሓ እታ ጥፍኣት ኢለ ይኣምን ኣነ። ኦኬ፣ እሞ እዞም ኣሕዋተይ ጸጋ፣ ሕጂ መልሲ ምእንቲ ክንረክብ ኣጠቓልልዮ። የጠቓልሎ ዶ? ሕጂ ክብለኩም ዝደሊ፣ እቲ ፍልልይኩም ገዲፍኩም፣ ኦሮሞ ኣብ ዓድኹም ተሰሪዖም ዓድኹም ክወስድዋ ይመፁ ኣለዉ እሞ፣ ነቶም ውሽጢ ዘለዉ ንስርዓዮም፣ ንሓግዞም ክስርዑ፣ እቶም ደገ ዘለና። እቶም ደገ ዘለኹም ከዓኒ፣ ቦታኹም ጌርኩም፣ ሽም ሒዝኩም፣ ሓደ ኣካል ኮይንኩም፣ ናብተን ኣብ ጎረባብትና ዘለዋ ሃገራት መልእኽትና ቦታ ክህባና፣ ከምቲ ኣመልና ተሰሪዕና ክንድምስሶም ንፈትን እብለኩም ኣለኹ። እዛ መልእኽተይ እዚኣ ኩሉ ክሰምዓ ተስፋ ገብር። የቐኒልና ጸጋ፣ ናብ ክቡራት ኣሕዋት ከሕልፈኪ እየ። ግዜ እናኣኸለና ከይድ ስለ ዘሎ፣ ምስኣ ጸጊዐ ካብ ሓድሽ ሓበሬታ ብምብጋስ፣ ክትምልስዎ ምእንቲ ከቕርበልኩም እየ። ካብ ኤርትራ ከም እንረኽቦ ዘለና ሓበሬታ፣ ህዝቢ ኣሳፊሕካ ሞት፣ ተኾሪሚኻ ሞት፣ ዝገበረ ይግበራ ምባል በጺሑ፣ ናይ ፍርሒ መጋረጃ ተቐንጢጡ እዩ ዝብል እዩ። And I am quoting። እጠቅስ እየ ዘለኹ። ካልኣይ፣ ኣብ ኣስመራ ጸሓፊኡን ዝርጋሒኡን ዘይፍለጥ ጸረ ኢሳያስን ኣከያይድኡን ዝገልጽ ናይ ተቃውሞ ጽሑፋት ለይተ ለይቲ ተበቲኑ ይሓድር ኣሎ ዝብል እዩ። እምበኣር፣ እዚ ህዝቢ ኣብዚ ደረጃ እዚ ካብ በጽሐስ እንታይ ክገብር ትጽበይዎ? ኦኬ። 5 ደቂቕ እየን ዘለዋና። እዎ እሞ 5 ደቂቕ ሲ ፌደሬሽን የዘክረኒ ኢላ፣ 1953 ሃይለ ስላሴ ልክዕ ብሓይሊ ባሕሪ ጀሚሩ። ሓቃ እያ ጸጋ፣ ሓፍትና ጸጋ። ዶብና ይተሓንጸጽ፣ ብዘይ ዶብ ሃገር ስለ ዘየለ ሓቃ እያ። ናይ መስከረም ኣብ መንጎ ናይ ህዝብናን ህዝቢ ኤርትራን ዘለዓለቶ፣ ሓንቲ ኣገዳሲት ነጥቢ ክዛረብ። ክንዓቢ ከለና ቆልዑ ከለኹ፣ ንስኹም እውን ሰሚዕኩሞ ኢኹም፣ ካብ ደቡብ ኢትዮጵያ ሰብ ይመጹ እሞ ክልምኑ፣ ምስ ደቆም፣ ምልእቲ ስድራ ቤት ዓይነት ዝከረና ኣነ እንታይ ይብሉ፣ ካብ እንዳኹም ኣየውፅእኩም ኢሎም ይልምኑ። እወ፣ እወ። እንታይ ማለት እዚ? ኣፕሩትድ ኮይና እሞ ከደንግጹኻ ማለት እዩ። ርኢኹም፣ ካብ እንዳና ወፂና። ልክዕ እዚኣ ንህዝቢ ኤርትራ ትጓንፎ ኣላ ሕጂ። ኣብ እንድኦም ወፂኦም ደቃ ሒዛ ጎማ ሒዛ ኣብ ጎደናታት መቐለ ኣላ። ካብዚ ንላዕሊ ውርደት ዝጽበ ተልዩ ሓደ እታ መንነት ዝበልናያ ብመንነትና ንጻወት ኣለና። ኣምጺኣቶ ጸጋ፣ ደሓን ትእተው። ጸጋ ክብሪ ሃብኪ፣ ክብርቲ ሓብቲ። ካልእ እንታይ ኢላ ኣጠቓልልዮ ምስ በልካ ናተይ ኣረዳድኣ ናታ። እወ። ሄሎ። ሄሎ፣ ሄሎ፣ ቀጽል። ዶ? እወ፣ ወለ። እወ፣ ሼም ኦን እዚኣ ኢላትና ኣጠቓልልዮ ምስ በልካያ፣ ዋ። ልክዕ። ገረ ምቕጠቓልሎ እየ። ከምኡ ተረዲእና ኣነ። ሕጂ ሲ ገለ ግበሩ፣ ገለ ንግበር እያ ትብል ዘላ ሓብትና ጸጋ። ብሱል ጸዋዒት እዩ። ናይ ብሓቂ ጓል ሃገር እያ፣ ጓል ህዝቢ እያ እዛ ሰብ እዚኣ። እሞኒ እቲ ሕፍረት ይስማዓ ኣሎ፣ ዲስተርብድ ኮይና ኣብ ውሽጣ። እወ። መንነትና ህረም ስለ ዘሎ ናይ ሓባር መንነት እሞኒ ክብሪ ይሃብኪ፣ ክብርቲ ሓብቲ፣ ከማኺ ይብዛሓ። እሞ ንኢሳያስ በጃኹም ግደፈልና በልዎ። ንኢሳያስ ለሚንካ ኣይከውንን እዩ። መምህር ገብረ ኣምላኽ ኢሳቅ ኣብ በለዛ ዲብ ገለ እንታይ ኢልዎ? መምህር ኢሳያስ፣ እስኻ ክሳዕ ዘለኻ መንእሰይ ኤርትራ ክደሚ እዩ ኢልዎ። 76። ያ። ወዲ ኢሳቅ ከዓ ከምኡ ኢልክ ኢሉ ኣጥፊእዎ። ሕጂ ንኢሳያስ ለሚንካ ኣይከውንን እዩ። ገለ ደኣ እቲ ዝግበር ደኣ ገበር እምበሪ፣ በዓል ኢሳያስ ብሞራል፣ ብሕልና፣ ብገለ እዚ ዕሽነት እዩ ንዕኦም። እሞ ገለ ገበር ትብል ኣላ። ስለዚ ሓቃ እያ ሓብትና ጸጋ በረኸት። እሞ በስ፣ እቲ ጸዋዒታ ቦትኡ ኣሎ በሃላይ ኣነ። ኦኬ። 2 ደቂቕ፣ ክብረኣብ። ሕራይ፣ ኣነ ብዙሕ ቦታ ድሕሪኣ ክዛረብ ኣይደልን እየ። እቲ ዝበሃልሲ ናይ ብሓቂ ብግሩፍ ቋንቋ ስምዒታ ገሊጻ እያ። እዚ ኸኣ ስምዒት ናይ ብዙሓት ኤርትራውያን እዩ። ሕጂ ንሳ ከምዚ ኢላ ምዝራባ ንባዕሉ ንዓይ ጽቡቕ እስታይ ይስምዓኒ። እቲ ዘልዓልናዮ ሕቶታት ኣብቲ ክትዕ ቁም ነገር ዝሰርሓሉ ማለት እዩ። ሕጂ ኣነ ምንታይ ክዛረብ ደሊ፣ ብታ ፌደሬሽን ዝበል እቲ ጉዳይ ናይ ፌደሬሽን ይመስል። በዚ ሕጂ ንሪኦ ዘለና ልክዕ ኣላ። ብዙሓት ሰባት እዚኣ ከይፈለጥና ኣብ ፌደሬሽን ኣቲና ከይንህሉ ወይ ኣብ ፌደሬሽን ገጽና ንኸይድ ከይንህሉ ዝብል ስኽፍታ ብብዙሓት ይስማዕ እዩ። ሓቃ እያ ዘላ። እቲ ዝበሃል እዚታት እቲ ዝውሰድ ዘሎ ገለገለ ስጉምትታት ተረአናዮ ይሕብር እዩ። ሓደ ጸጥታ ዶ፣ ሓደ ሴኩሪቲ ዶ፣ ሓደ ናቫል እንታይ ሽሙ ዶ፣ ኔቪ ዶ፣ ሓደ ሰራዊት ኣየድልየናን እዩ፣ ዶብ ኣየድልየናን እዩ ዝበሃል ዘረባታት ንሰምዕ ኣለና። እዚ እንታይ ማለት እዩ? There has to be ገለ ነገር ክህሉ ኣለዎ ማለት እዩ። ገለ ዓይነት ስምምዕ ክህሉ ኣለዎ ማለት እዩ። ስኽፍታ እዩ። ስኽፍታ ኣብ ቦትኡ ኣሎ በሃላይ ኣነ። ግን ብዛዕባ እቲ ዝተዛረብቶ ቴክ ጸጋ ብጣዕሚ ኤሎኮንትሊ ኢኺ ተዛሪብኪ። ከምኡ እዩ ዘድሊ ኸኣ ኣብቲ ፈነዋ ናይ ሬድዮ ገለመለ ብጣዕሚ ኣድላይ እዩ እቲ ናትኪ ኢንተርቨንሽን። ታንክ ዩ። ዘሩ ቁሩብ ግዜ ኣለና ዶ? ጽቡቕ፣ ናይ 1 ደቂቕ ግዜ። 1 ደቂቕ እታ መልእኽትና ብዘይ ምሕር መንገዲ ከቕርባ ደደ ዘለኹ። እዞም ናይ ወሰናስን ሓይልታት ዝበልክዎም እዞም ኣጋኣዝያን ዶ ገለ ዶ፣ እዚ ሲ ክምከት ኣለዎ ፕሮፐርሊ። እዞም ኣጋኣዝያን ሕጂ እንታይ ማለትኩም ኢኹም? ግእዝ ሲ ግእዛውያን ማለትኩም ዲኹም? እንታይ ማለትኩም? ኣኽሱም እዩ ነው? እንታይ ኣኽሱም ማለት እዩ? ኣኽሱም ቋንቋ ኣገው እዩ። ኣቒ ሱም ናይ ሹመኛ ማይ ማለት እዩ። ወኔ ግእዛውያን ደሊኹም ኪዱ ጅቡቲ ኣለኹም ተበልካ ምሰንበዱ። ምኽንያቱ ንዖም ሃገር ሃይማኖት እዩ። ንዖም ሃገር ምስ ዓሌት ምስ ገለ ዝሓዋወስዎ ዲግሬድድ ዝኾኑ ሰባት እዮም። እቲ ዝኸፍአ ሸነኽና፣ እቲ ዝሓመቐ ሸነኽና፣ እቲ ዝደንቆረ ሸነኽና እዩ ብኸምዝታት ዝዛረብ ዘሎ። እዚኣ ክንፈልጣ ኣለና። ምኽንያቱ ኣጋእዛውያን ደሊኹም ኪድኩም ኣልጄርያ ተበልካዮም ሕጂ ወለሶም ዳ ኣስላም እንድዮም ክብሉኻ እዮም። ኣጋእዛውያን ደሊኹም ኣብ ሱዳን ኣለውኹም ቀንዲ ጋእዛውያን፣ ኣብ ጅቡቲ ኣለዉ። ኪዱ ኣክብዎም። እንታይ እዮም እትዮም ኣጋእዛውያን? ታቦት ሒዞም ዝመፁ ምስ ንግስቲ ሳባ ዝበሃል ሌጀንድ ስኽእሉ ፅውፅዋይ። ኣጋእዛውያን ደሎም ይኺዱ ንዒራቅ። ዒራቅ ተበልካዮም ከዓ መቸም ንሶም ብዓሌት ብገለ ስለ ዝርእይዎ ክስንብዱ እዮም። ስለዚ እዚ ከምዚ ዓይነት እሪራይ፣ ከምዚ ዓይነት ዓፈል መፈል ታሪኽና መንነትና ክፃወት ስቕ ኢልና ክንርኢ ንባዕሉ ከም ጸጋ ዝበለቶ ሸይም እዩ፣ ሸይም እዩ። ንዓና ዘሕፍር እዩ በሃላይ ኣነ። እሞ ብዘመናዊ መልክዑ ተተርጒሙ ንሕና መጀመርያ ሃገርና ንስራዕ፣ መጀመርያ ኣብ ኣስመራ ንጥዐ። ኣብታ ደውላ ንብላ ሓዳሽ ሃገር ኣብኡ እንድሕር ጥዒና ካልእ ኩሉ ክሕከም እዩ። ከም ኤርትራ ከማን ሓዳሽ ሃገር ንክሃንጽ ቁሩብ ዝኾነ ህዝቢ የለን። የቐንየልና ኪዳነ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደባትና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።